ዋትህለት ወይ ቤላሎ እሞግ ኢየሱስ ክርስቶስ አይ ሐዘን ዘያበምና ሐዘናት ዘረከበች በእንቲአየ ወትቤሎ ግትለማኦግ ወአምላኬ ሎ ምንቱ ሐምስቱ ሐዘናት ያብያ በሃቤ ወምኔሆሙ ሰበተነበዩ ስሞት በእንቲአከ በቤተ መቅደስ ከመ ይቅትሉከ አይሁድ ወካሎ ሰበ ኃጣይኩከ በቤተ መቅደስ እንዘ ሐሰሰከ ሰለስተ ዕለታት ወሳልሱ ሰበ ዘክር ዘኦስሩከ እደዊከ ወእገሪከ ወአመ ቀሰፉከ በአውደ ጲላጦስ ወላብበከ መሰቀሉከ ማእከለ ክልኤፈያ በዕለተ ዓርብ ርቆከ ወቅንወከ ወሐመዝ ወከመ ወደዩ ለከመ ወደይከ ውስተ መቃብር ሐዲስ ወይ በላክ ዜነ ለወለላይቱ ድንግል ማርያም ተዘከረ ለንቱ ሕማማተ ወሐዘናተ ዘረከቡች በእንቲአየን ዘይብለ አቡነ ዘበሰማያት ወሰላመ ገብርኤል አነ ሴሪ ኃጢአቶም ወአወርሶ መንግሥተ ሰማያት ወአውጽሐቤሁ ምስሌቼ ወመጽሐቤሁ ምስሌቼ ወላዲቴ ወአስተርእዮ ክብር ለስሉስ ቅዱስ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቀሲስ በጸሎትከ ቅዱስ እግዚአብሔር ዘከራ ለክነቱ ከተቆ ጸተቆ ዘንበዋ ከመጻት ወደ ካሪያስ ካነተ ቤተክርስቲያን ለበኩር ይፍቲ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ
ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክሽ ወያብርገ ወላለች እግዚአብሔር ታማሰራ ኃጢአት እግዚአብሔር ልዑል ይባርክሽ ወያብርገ ወላለች እግዚአብሔር ታማሰራ ኃጢአት እግዚአብሔር ልዑል ይባርክሽ ወያብርገ ወላለች እግዚአብሔር ታማሰራ ኃጢአት ቅዱስ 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 እግዚአብሔር ጸባኦት ፍጽም ምሉእ ሰማያት ወምድር ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጽም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ
መንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በደያሱ ግብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ
መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ በመዋልሽ ተጸውሎት ጸሎት ወጣን ኦ ማርያም በዚህ ጸሎት ወጣ ለናዘዞት ነንስት ወላዲተ አምላክ ማርያም በይነዛ አቅረብ ኩለች እስቴተ ቃለ ይባቤ ፈተተም ወከታዎች ማዛ ከርቤ ለነዳይ በሴ ወለዘረከቦ ምናቤ ህብስተ ከመት ሳያ
ስብሐት ለእጭ ማርያም ስብሐት ለእጭ ማርያም ጻድቃን ዘንድ ስብሐት ለእጭ ማርያም በልቆረጡ ለዘናም ስብሐት ይደሉ ለታመረጭዮ ወታመረጭ ተፈሳ ኩሉ ዓለም طعمان برختان أدينا قد سرنقل مسانا يهلو أدينا قد سرنقل كم تم كن حجي ناود خزم مالد كلما مالد لنا كم تم زلمان كلهم لمن لنا كم تم زكزهم كم نعنا دما تسقهنا صومنا بارك لنا قد سلنا النبيات كم تقبل كلهم نعنا دما تقبل لنا نفساتها قلتك وإماتك قبر إجابه رابط مريم تكلها إيمانوت تولد مدهن ولت ميكائيل نفس كلهم سماعات إرترانا نفس عرفتها بل نحزننا نصعنا نعلنا نبل عبونا زب السمايات آمين كما السماء كما هو في سعينا الله هذا لنا مسانا كما نحن نريد أبو السلام يتابع عنا وسط منسوط الله تنين وعلى عنه كله بسم الله أكيد من يسائل وسبحات العالم كل عالم عالم آمين السلام قدس جبريل ملائكة العالم سلام أنت ذكر سلام من يسوع كريستوس كما تعلم أنت حالك ونعدنا ميكائيل بصلوات تأمره لملاك ور ميكائيل كملائك بسوا سؤول بند مفرهت له واسقوتي كبنوج ما سنن يدهن نوي بالهن مدود رسوه بطلالو تكنفيه يسورن حتى تلاقي يندفن عين أو دنا ويسكن كترنا فنوت هابل يركبنا لكلنا إلا من يدهن إنه في الفادس لكلنا على معلم آمين يكسد مثال أبيه نقر أمثال انتكاك ووبات مسرات نبب وفكر تعمره منكره وهايله تقبل قدوم ميكائيل كملائك زيت أعطف برهان إسات وذلف يسئل مرته وكل جزء ويسبقها بذيابير بأنت كله زمن أقوال أمهيها ويفتن وريد يرجوهم ويدهنهم للي يسووا ويسموهم صلاتهم ويدهنهم للي يتأمنوا ويستطعهم للي يسئلوا ولا اللي يذكروا اسمه بأمين أما هي ببهر وبيبس وبس كله فنوت وكله أتباعهم نبيات سوقات يدهنهم نواء إن كان دينوكم للي تقبعكم زيه فكما يكون قدامي بأحدو موائل يسو بذهان سيم بيرغب صهروها ما دتباير وسببته تسينو دبهامر وسبرهكو نستيتا بيبس وبته ما يكلباير تنسأل إليهم أبي نفاس اسكا التقو يستتمو وسل عالم ما يبلباير وتوسكم واقده وسوى التقو لموت تلعال ما يبل باهر بللت أهمار ومسا أبي ما يبل وفرفد يقفت أمه وصبر إذن كما متأمه هاقل ومسنا ومت أكوي هذا من ترار هذا وهاتو ذيادهنهم وين عززهم وقبط تصفهم أميها إيدا أمير سهرون زيبل كمذير أولي كملائك ميكائيل أبي وقروم سرويهم الهيلات السماء اسمع أنت ملاك ساحل وملاك هايل أو ملاك ملاك مهرات أو ملاك سلام نصر لنا ردانا وعدنا شيئا من دبانا وسألها بእግዚአብሔር أملاكنا بأنتيانا كما ندهن متاتئات وهاب اسمناهوك كدنا أينتنا من تلاي تموت ورينها لتلالتها هابل ومسنا أويو كلهم من زيبلك مزيز وصارها بእግዚአብሔር بملأ لبهم وكلوا بأبي مرير وبأنبئ وأي اللي هلو استامر كما يدهنهم موجد باير
እሞገደ ማዕበለ ባሕር አሚሃ የተአሜረ በይእቲ ጊዜ ሰማ እግዚአብሔር ስእለቶሙ ወሐዘነ ልቦሙ ወሰቢሃ ወረደ እምሰማይ ቅዱስ ሚካኤል ሊቀ መላእክት አሐዞ በእደዊሁ ለውእቱ ሐመር ወሰሃቦ ወለእለ ሀለው ቦቱ አውጽኦሙ እንተ የብስ አውየው ሕያዋኒሆሙ ወአደው ሕያዋኒሆሙ ወኢነከዮሙ ንስቲተ ህሱም ለግሙራ ወዜና ወዘንተ ተአምረ ለኩሉ ሰብ ወሰብህዎ ለእግዚአብሔር ዘያድኅነው እሞገደ ባሕር በእዴሁ ለቅዱስ ሚካኤል ሊቀ መላእክት ወእሉ እሰ ነበሩ ዘይገብር ተዝካሮ ለኩሉ አውራህ አማስሮ ሰሪዩ እስከ ዕለተ ሞቶሙ ትልብልናሁ አሰብኮቱ ለዝንቱ መልአክ ክቡር አብይ ሊቀ መላእክት ሚካኤል ሊቆማ ዘለጥኳነ ሰማይ ሀራ ቅዱስ ሚካኤል ዞስማት ከመንዜና ሰደነባግራቢግ ደማዊ ደብተራ አለው ኤልያስ ወዝራ ቅዱስ ሚካኤል ቅድመ መንበሩ ለሉ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአከ ቅዱስ ሚካኤል ርኢካ ተራዳእኻዮም ንዓና ድማ መልአከ ቅዱስ ሚካኤል ርኢካ ተራዳእና ጾምና ባረኸልና ቀድሰልና ነቢያት ከም ተቐበልካሎም ተቐበለልና ስኻ ትሪኦ ስኻ ትቕበለ ጾም ግበረልና ብርሃነ ልደትካ ድማ ብሰላም ኣብፅሓና ጾም እዚ መዓዝ ዘቑርር ውግእን ወረ ውግእን ደው ዘብል ነዚ ሕማም ኣሪሕቑ ድማ ፈውሰ ምሕረት ዘምፅእ ጾምን ጸሎትን ግበረልና ነብሳተ ኣጉርቲኮ ኣእማትከ ገብረ እግዚኣብሔር ሃብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጻናናዓልና ንበል አቡነ ዘበሰማያት ሰማያት ነበር አቡነ ስምካ ይቀደስ መንግሥትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ነብስና ሓደገልና ካብ ኳ ድሕነና እምበራ ፈተና ይተስፈና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ብስጋሁን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንስብርኽቲ ኢኺ ረማህፀንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ውስጥ ደስ ይበልካ ሓጢአትና ንሓድገልና ነፍት ወዲ ኢየሱስ ክርስቶስ ምንታና ማለት ለምንልና ኢየሱስ ክርስቶስ ቶማስም ለዘይጸዎ ኢየሱስ ክርስቶስ ውስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ የበኖራው ለሰባይነ ኢየሱስ ክርስቶስ አዝርትዮ ምስሌሁ መስቀለ መቱ ቅድሜሁ ዋና አምልኮ ሥጋሁ አዘግተ ወይነ ገበሁ ያባነ ቤተመራሁ ስተደብተራሁ ቤትጋቦ ለምሳ ስርገዋን አራው ስጋከን ሰስየ ወለነቃደመ ከነረዊ ኢየሱስ ክርስቶስ በገዘ ቀራኒ ለላይከ ንትመንዕ ዘንራዮ ሰስያ ሱራፊ ለስለተ ነደ የባባሞትካ አምላካዊ ለቁስልናት ስጋከን ጸግቦ ወለነቃደመ ከንሰርቦ ኢየሱስ ክርስቶስ በቅሩቅ ዘጎቦ ለላይከ ምስለ ሴዛልቦ ይተወልደ ማርያም ዘይቤለከምቡ አይጉራት ዓለም ለይሁድ ከመ ከልብሪቦ ኢየሱስ መጺኦም ክፍትንዎ ኢሎም ካብ ሰማይ ትምህርቲ ያርየና እናበሉ ይከራኸርዎ ጀመሩ። ኢየሱስ ድማ ብመንፈሱ እናሓዘነ እዚ ወለዶ እዚ ምንታይ እዩ ትምህርቲ ዝደሊ ዘሎ ነዚ ወለዶ እዚ ትምህርቲ ከም ዘይወሃቦ ብሓቂ የብለኩም ኣለኹ በሉ። ሓዲግዎም ድማ ከም ብሓድሽ ናብ ጃልባ ደየበ ናብ ማዕዶ እውን ተሳገረ። ኮንኖ ኢየሱስ ክርስቶስ ያሰማያቱ ይትዋቀሱ እንቲአየ ተቆረጥ
ዘይቶትከ ከመገር ህዳድ ብሩር ሃሌሉያ ረሳይለ ምህረትከ ኢየሱስ አድኅነነ ታጉሎ ሥጋወነ ስብሐት ለከ ኢየሱስ በአፈ ኩሉ ቅዱስ ዘሩቃን አዳሴ ሥጋወነ ዘይትሰ አርንጉስ ስብሐት ለከ ኢየሱስ ቃለ አብ ቅዱስ ወይታናን አምላኽናን መድኃናን ኢየሱስ ክርስቶስ ቅዱስ ኢኻሞ ቅዱሰና ንጽሕ ኢኻሞ ንጻሕና ከምተም ተዓረካዮም ተዓረቐና ከምተም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ጾምና ባርኸልና ቅድሰልና ነቢያት ከም ተቐበልካሎም ንዓና ድማ ተቐበለልና ንኹሉ ኣካላትና ካብ ሕማቕ ነገር ኣፂምካ ጾመ ድሕነት ጾም ምሕረት ግበረልና መዓዝ ዘቁርር ምሕረት ዘውርድ ጾምን ጸሎትን ግበረልና ነፍሳት ኣጉድቲካ ኣይማቲከ ገብረ እግዚአብሔር ሀብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ህፃና ንዓልና ንበል አቡነ ዘበሰማያት هاليلويا تسهلني اكزيو تسهلني اسمك يا كتوكلت نفسي تسهلني اكزيو سبحات ووداسي عرف نفسات عقورتك እግዚአብሔር ሀብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናጻና ንዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና ካብ ኩሉ ኣድሕነና እምበራ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለኩ ብሕልና ድንግል ብስጋሁን ድንግል ኢኻ እግዚአብሔር ቤዛ ሰራዊት ሰላም ለኩ ንስኻ ወንስብረኽቲ ክብሪ ማኅፀንኩም ርኺ ወም ለዘጸጋ እግዚአብሔር ምሳኺ እዩ ወፈሴቲ ደስ ይበልኪ ሓጢአትና ናሓርገናና ብትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ وسري لاتي لنفسي اسمع بس كلك وسري لاتي لنفسي اسمع بس كلك سبحات ووداسي سبحات ووداسي نفسات ማርያም ተክለ ሃይማኖት ተወልደ መድህን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና
ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነመሳና እንደገና ክፋድህነና እምበር ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ይማሜን ወዴና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኸ ድንግል ዝጋኸን ድንግል ኢኸ እግዚአብሔር ጌታ ሰራዊት ሰላም ለኪ ንስኻ በነፍሲ ብርኽቲኺ ብረማሕፀንኩም ብርኽዩ ወምልዕተ ጸጋ እግዚአብሔር ምሳኺ ወፍጽእ ደስ ይበልኪ ኃጢአትና ንሓድገልና ፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስ ገጸከ ወአስምዓኒ ቃለከ ነፍስ የሐሰሰተከ ገጸከ ወአስምዓኒ ቃለከ ነፍስ የሐሰሰተከ ስብሐት ወውዳሴ ይረብ ነፍሳት አግብርቲከ እግዚአብሔር ሀብተ ማርያም ተክለ ሃይማኖት ተወልደ መድኅን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናንዓልና ከምትና ሐዋርያት ዝማርካዮም ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብስና ሓደገልና ካብ ኩሉ ክባድሕንና እምበር ፈተና ይተትወና መንግሥትን ሓይልን ክብርን ንዘላለም ናትካ ይማሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኸ ድንግል ዝጋሆን ድንግል ኢኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ በነፍሲ ብርኽቲ ኢኸ ብረማሕፀንኩም ብርኽዩ ወምልዕተ ጸጋ እግዚአብሔር ምሳኺ ወፍጽእ ደስ ይበልኪ ኃጢአትና ንሓድገልና ፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን። ካይብን አሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ አግብርቲከ ወአይማቲከ
كما نفسه يا وسمك سور وهبا ما يعرفت ويا عبر بزباتي بزيت يسر تسمع وزبا سمايات من قصك بالله نفساتك بذك واي ماتيك بنت نفساتك بذك واي ماتيك بنت نفساتك بذك واي ماتيك ذلرفت سلطان بطوق يا بهر أملاكنا بطاتنا نديتاتنا نحواتنا نحاتنا اللي من كان ملكنا لنا نابزلم لما بوتان نمنا جلال ميوت النفس عرفت كتبة سنساز مدبك أي علتك سقوم بحبرتك تتنسب زي حسة تسفغاد ما منكسة سماك تورسم لمنا كان لنا بنت نفسات أكبرتك واي ماتك بنت نفسات أكبرتك واي كاب زي مكل غالم زي كفاتنا هبهم سقام كعبة تزد لك زي حبر كاتنس ناي سماعات من قص غادم ما ورسهم بأنت نفسات أكبرتك واي ماتيك بأنت نفسات أكبرتك واي ماتيك نفسات أكبرتك واي ماتيك بسم زي تحاسب أنتم زفق رغاب زد الله خيمة زي تحلل زي سمعوا عين زي رأيو نسخاء وزياب يرسل عسب كتب كلها منا هي ومن عزز لسبع مفننا لسبع مفنى ومن عزز لسبع مفنى كفل بكريستوس زباتو لك مثله ومثل قدوس منفس سبحات وإيهيز يزيني وزالفني ولا عالم
ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወትረይ ረሃቅ እምኔሁ ወምነ ኩልክሙ እግዚኦ መሐረነ ዘተመላእኸ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺ ፍቁር ወድኽ ጸልይልና ለምንልና ኃጢአትና ማዕትገልና ለኩል ከሞ
أملاخنا نقدسان دكما زامر تخان نسانا وريات كان نزن سخاتكم تريو زلهم كرز عبيت بزهات نبيات صادق كان ندلي جنا خيرا إن نزن سخاتكم سمع زلهم كسمع دلي جنا خاي سمع ناتاتكم جنا زريا زلوا أنتم من سمع زلا إذاكم بساعتي أنزل كاي من أنا وكما تاتهم قال قدسون جيل كا كن سمع كن زرهم بسرعة قدسان بقعات كبرنا بأنت وانجيل قدوس كيف أبن نصلي الملل نجزيه كن ذكرنا زولنا ذكر وزيابير أملاخنا بما تنسقدم من عيرفهم زعم بقطف حبوية من كلنا يوت من كلنا تسفى من كلنا مرحاني من كلنا متنسي إسغاس رزقان كامس كانك سعري عم نقرب لنا نزل علم علم مكيد ما قاسي مكيد ما قاسك يوسف فتيا أي انتيني رئيا صدقك عوزكني ليلتا وفتان كل لبيه نلبي تعذب كايو بليتي بصح كايو مرمير كانس قال خفو ايرخب كان كمتي خالوت سباس قبرو بافيك فو اي داربن ايه تزازات كافت سمكو كم مجدتات عمستي تحلهو كل ساعة مجد خاسقومكو كم مجد خاد ما القسكون مزمور عثرته شمانتك عثر شوعتك فادر بعته قد ما قاسك يواسل ديان عين ديان الرياء
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ገብረ እግዚአብሔር አብተ ማርያም ተክለ ሃይማኖት ወለተ ሚካኤል ወለተ ተወልደ መድህን ነፍሰ ወለም ሰማዕታት ገነት መንግሥተ ሰማይ ዓርፈልና ዝሓዘን መጠን መንፈስካ ሰደደልና ንበል አቡነ ዘበሰማያት ኣብ ሰማያት ይነብር አቡነ ስምካ ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንበደልና በደሎም ከም ዝሓረግናሎም በደለና በሳና ሕደገልና ከብኩ አድኅነና እምበረ ፈተና ይግዞን መንግሥትን ኃይልን ክብርን ዘለዓለም ናትካ አሜን። ወዴና ኣብ ድንግል ማርያም ብና ቅዱስ ገብርኤል መራ ሰላምታ ሰላም ለክለኹ በልና ድንግል ምስጋና መንገድ ይኻደ እግዚአብሔር ቆይታ ሰራዊት ሰላም ለክለኹ ንጽሕኻ በንስብረኽቲ ክብረ ማህተም ከምብርኽ እዩ ወምልዕተ ጸጋ እግዚአብሔር ብዛኺ ወፈስቲ ደስ ይበልካ ሓጢአትና ሓልቀና ነፍቶ ክርስቶስ መንጋና ምሕረት ትምልና አሜን። ወንጌለ መንግሥት መንግሥትን ጽድቅን ተበስቶ ፈየኒ ወፍየካ ኣለኹ መንግሥተ ሰማያት ቀሪባላ እሞ እመኑን ተነስሑ ኣብ ልጅች ርየሶ ጎይታ ካብ ወንጌል ሉቃስ ወዲ መዝሙርን ሐዋርያን ጎይታና ኢየሱስ ክርስቶስ ዝንገል ቃል ባርኽ ንክብረ መንግሥቱን ዘለዓለም ዓለም ክብርን ምስጋና ንዑ ይኹን። ወንጌል ሉቃስ ምዕራፍ 11 ካብ ፍቕዲ 14 ክሳብ 26 ንሱ ዓባስ ጋንየን የውፅእ ነበረ ኮነ ድማ እቲ ጋንየን ምስ ወፀ እቲ ዓባስ ተዛረበ እቶም ህዝቢ ከዓ ተገረሙ። ገሊኦም ግና ነጋንንቲ ብቢኤልዘቡል በቲ ሓለቃ ጋንንቲ እዩ ዘውፅኦም ዘሎ በሉ። ካልኦት ከዓ ክፍትንዎ ካብኡ ትእምርቲ ካብ ሰማይ ይደልዩ ነበሩ። ንሱ ድማ ሓሳቦም ፈሊጡ በሎም ንሓደ ሕዳት ተፈላለየት ዘበለት መንግስቲ ትጠፍእ ቤት ድማ ንርእሳ ተፈላለየት ትወድቕ እያ። ኣነ ነጋንንቲ ብቢኤልዘቡል ከም ዘውፅኦም ካብ እትብሉስ ሰይጣን ንርእሱ እንተተፈላለየ ደኣ እታ መንግስቱ ከመይ ኢላ ትኸውን? ኣነ ነጋንንቲ ብቢኤልዘቡል ዘውፅኦም ካብ ኮንኩስ ደቅኹም ደኣ ብመን የውፅዎም ኣለዉ? ስለዚ ንሳቶም ፈራደኹም ክኾኑ እዮም። ኣነ ንኣጋንንቲ በጻብ ኣምላኽ ዘውፅኦም ካብ ኮንኩ ግና መንግስቲ ኣምላኽ ኣባኻትኩም በጽሓት። እቲ ሓያል ሰብ ኣጽዋሩ ሒዙ ገዛኡ እንተሓለወ ብዘሎ ጥሪቱ ድሓን ይኸውን። ካብኡ ዝሕይል መጺኡ እንተሰዓሮ ግና ነቲ ዝእመኖ ዝነበረ ኣጽዋሩ ገደፎ ነቲ ዝበዝበዘውን ይመቐሎ። ምሳይ ዘይኮነ ንሱ መቐናቕንተ እዩ። ምሳይ ዘይእክብ ድማ ይዘሩ። ርኩስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ናብ ኣጻምእ ቦታ ይኸይድ እሞ እንተዘይረኸበ ናብታ ዝወፃ ኩላ ቤተይ ደኣ ክምለስ ይብል። ምስ መፀ ድማ ተኾሲራን ተሰሊማን ትጸንሖ። ሽዑ ንሱ ይኸይድ ካብኡ ዝገዱ ካልኦት 7 መናፍስቲ ከዓ ምስኡ ይማላእ። ኣትዮም ኣብ ኣይሰፍሩ ነቲ ሰብ እቲ ካብ ቀዳማዩ ድሓራዩ ይገዶ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
መጽሐፈ ኪዳን ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ገብረ እግዚአብሔር ሀብተ ማርያም ተክለ ሃይማኖት ተወልደ መድኅን ወለተ ሚካኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዝዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮይንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ክንቲ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብ ኣመንቲ ከይትኣቱ ኣብ ደጊኣ ክትዓፅወልካ እያ። መርዓዊያ ኣብ ዝመፆ ግዜ ዕፅይቲ ንመርዓዊያ ማዕፃኣ ትኸፍተሉ ትምግቦውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለዓለም ንዓለም ምስጋና ይኹኖ ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበርና ጴጥሮስ ንስኻ ከውሒኻ ኣብ ርእስዛ ክውዕ እዚኣ ንቤተ ክርስቲያን ካህንፃያ ናይ ሸውላ ኣፍ ደጌታት ኣጋንንቲ ከጥፍዋን ከናውጥዋን ኣይኩልን እየ። መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ከውን ኣብ ምድሪ ዝፈታሕካዮ ድማ ኣብ ሰማይ ትፈታሕ ከውን እዩ ዝበልካዮ ንስኻ ኢኻ። ሰውእትና ነትን ባለትካኖስ ኩሎም በብስሞም ብቓል መንፈስ ቅዱስ ተፈትሑና ጻ ዝወፅን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያ ኸውን ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣዴታተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ኃጢአተኛም በደለኛን ዝኾንኩ ንዓይን ትሑት ባሪኻ ፍትሐኒ። በአብ ስሉስ ቅዱስ አብ ወልድ መንፈስ ቅዱስ
يتفتحون ناطا زوطون يكونوا حتى بدلنيام زخون كباي بقال باري خون تفتحوا يكونوا او محاري بعل بزح مرات مفكر سب زخون كاك زيابير املاخنا ني عالم حتيات التاريخنا يسبوتنا نسم بارت كان السحوم تقبلنا يزل عالم يوت برهان كاونا ابرهالهم وقيتا كل حتيات من حدا قال لهم نسخال وها مفكر سب يخم زيابير املاخنا بعل بزح مرات مع كاز الحق محلت كاز بزح صادقنا عين باري حتيات يسري لي نقولهم زبوتنا نسم بارت كان كابلن كمرق من ادحنهم وقيتا بنزاربون بنصرحهم بنحاس بن كلنا عخاز بدلنا كاحد قلنا سريلنا نحسيلنا يقرب لنا اغزابير املاخنا نسخال وها مفكر سب يخمو وقيت هذا فتحنا نطاد وطنا قبلنا نخلص خام فتح يوم حتياتنا زون كنا انا قلقالي خام فتحني وقيت نرسلي كان باساتنا بانتن يذكروا نوصوا باسنا بمقاري يذكروا املاخنا نبث عمداتن وحده مناتن بترك مسلام حل ولنا وقيت مرحت هاجر من محاضرتن راحت سم كان مستوعل كان طبب كان ملايوم وقيت اللي كان باساتن يبسكوباساتن قساوسن دياقوناتن انا قس مزمران دناقلن ملكوتاتن ردان توارن زبلن زختاماتن سبوتن انستن ارغوتن هፃናትን አብዛ ቅዱስ ቤተክርስቲያን ቆይሞም ዘለውን ህዝብኻን ኩሎም ዘክር በእምነት ክርስቶስ ናዮም ነፍሳት አክብርት ገባይ ማቲከ ተወልደ መድህን ተክለ ሃይማኖት ነፍስ ኩሎም ሰማዕታት ነፍሶም መስ አብርሃምን ይስሐቅን ያዕቆብን አንብር ናናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መሓል ምጓዝና ድሕንና በክሕደትን ምርኩሰትን ምስካሓትን ለወጥ ሃይማኖትን مسارماويان كم متنبار عدنا وقويتا طببن حيل اللبن مستوعلنا يمرون هابنا كل ساعة كاب زفتاتنا نخل قبر سيطان كاب حج خصاب نزل على فت من خمن لها قبلنا وقويتا فأركان دليلتان كل ساعة فتم هابنا سمناهم كلهم كل سنة سماتاتن نمن قصة سمعات عمد صحبه وصحبنا بقويتا لا يذكر سوس مسلم تنفس كل سن مسكانا سلطان مزلك علم كل ساعة نزل على معلم آمين جابير أملاخنا لعلهم علم الأخذنا أحلى أمال أخذنا على أسن سلطانات من شرقية المسلاك إلى نتنبر مسخاء كل فترة النبركة لعل كل مسلانة لعلهم كإخاء نتعتاد كم مدرسة تنسى غير من نفس مياد ما زلعك يوم الصحيحة ما عليها وزي باللوبة حملتك نمدحنا حدش ما قدم رحخانا ومحرم مفكر سبن مستر كدسنها خنفلتن أنا نلاقي نزب خاب بقرك لبم كنا كالك قرومي وزي السرعة خلنا خبر ما مسبني جابير أملاخنا لو مفكر سب لما أنا نتقبل بدراش مقدس كخن أتون بغلت حيمانة كنا نتانا أقول قلت كذا تسألت مستر كالات خلنا نببل مقعات قبلنا قبر حياتنا رخص حلنا كبانا التلحق برهان بيتنا تكابرها لنا ساتاويان قرب وزي خلط بالأحو هبط من فسق قدس حضر لنا كمي أكوي حلنا زين الدين ذات في المسيء نعين تلباتنا فلتتها كنافرنا ون كابوكي نقر حال سلام هبنا ترك مهارنا لبسنا نفوس حمامنا نفترتنا حاكم نسخاء خامو نتقدس زخواني مستير بقعات برنا بسماء زلو سنايم آزاز اللو مسؤولاتي بزي نورن بساعات من تغنى غربالك كل أوكي حلنا خبانا خرحة ببدع سهل خان محلت كان نزل على كل مستير زخواني سماء ومستير من تخن في الزمن فنتعن نفس نسكان توقع فتوة الحق لنا خامس لوه سماء وخامس محوي منفس قدس مسكانان أبية كبرن عرقر كالنا نزل على معلم آمين والعلق جابير أملاخنا مدحنا نزعبي مسترزيز زمهار كنا نحنا تحتات بارتك أب قدس ما سوي خا قلقل تخنكون زي وعد كنا سنات سوى خنا نسخيها وما مهرنا نزع قلقل تنسرعت قداسين نفر تخيو رقنا أب كل معبي بيسنات كان نقرب الكام بقى مسكنا قداسين عبية تنسلام بزلوه أما قدس كاخن فتصم بحيل منفس قدس وعد قبرنا ولو وهابي ملهانيت سقات الأغن زعبير نفسه كفا كل نتكبر وقيت أمهنا بكرمي حق تخون قبرنا وقيت أنا أملاخنا لمن كان المال كان لنا نهزبها بمخنيات حتى أتمنى في الله دماء بعيب حتى عليها بمخنيات أبساي عيد حدقهم من قدس إنها خمت هبت منفس قدس يا بقيت أنا يسوع كريستوس
كبرن مسجانان صنعاتن زقبهم سون مسمخا محرم زخنا محوي منفس قدوسن لمن كل سعان نزل عالم عالم آمين هللي أنس ببزح مالت تابيت كهاتين أخام براس الدراس مقدس كخسد قدي وقيت عمل أخي سلسة مع خاني بملء لبيك جزء الكتاب قدوم الأثار زمر الكتاب الدراس مقدس قدوم خسد قدي كانت كاتر كيلو وستار كان كخاب حق وسدس ولا مسمع ذات ناس بينما نتفتحت بينها خبر رسعلو ربع بس أنصحني كاب حد يعطي جمع حسبنا أنصحني كاب تصورنا أنصحني نبالي خب بعد عمل خادنا سمع واحد استاب قيم سبب استمال أخذ بلعو هذا وين نسوا حسب الله هو بيتا مسوء خادم مع عود الله بدون قان كازركم مسوء تسوء أخل البل كله نتم أبكر مثل كلا تكون مع دسر خلينا سيد ما بديت أخيط وأخذني عير وخاط وهو تقبل سمك زيابير كاتو وعبيت زيابير كأنه واحد زمن من تنبر بقول زمن هو تي محرت كايس عبني أوقيت أدهن أوقيت أكان أوقيت أدهن أوقيت أكان أوقيت أدهن أوقيت أكان أوقيت أدهن أوقيت أكان أنا عبن ولد المنفس قدسن نزل على معلم آمين وبركولو هذا الدين يسكت الصوص مدهانينه
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዘጽልለላን ዘቅድሰላን ዛዕለት እዚያ ክንደይ ተፍርያ እዛ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይነት ኩልኹም ምን ትኽሉ ብጽሞናን ብፍርሃትን ቁሙን ጸልዩን ሁሉ ስጋ ወመንፈስ ከመዝ መሃሮነ ሐዋርያት ባብትሊሶሙ አንተ ውእቱ ሰበ ወርቅ ንጹሕ ተውስቴታ መናህቦ ህብስተ ሰማያት ወሃብየ ሕይወት ለኩሉ ዓለም ወጎይታ ነዚ ቁርባን እዚ ንኣኻን ዘቕረብኑ እንቶም ዘምፅን ዘክርን ኩሎም ኣብ ሰማያት ዘሎ ኣስማ ሃቦም ዝበለፀ ድማ በዚ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕት ኣቦና ኣብርሃምን ካብታ መለስካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡን ገድን ዝኾነ ናይ ባረትካ እማሆም ተቐበል ኣባይቶም ካብ ኩሉ ሰናያትካ መላእ ቅዱስም ካብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዝውን ዘለዓለም ኣይትሕደጎም ወጎይታ ገጽካ ለሎ ኹናትካ ገጽ ዘለኹም ገጽካ ካባይ ትምለስ ተቆጢዕኻ ድማ ካብ ባርያኻ ይትፈለረዳ ኹንና ይትግደፈኒ ኣምላኸይን መድሓኒን ካብ መሸለላ ይትበለኒ ኣውሎጅ የትርየስ ኢየሱስ ክርስቶስ ወዲ ኣብ እግዚአብሔር ኣግዮስ ማንጦስ ባልማ መጦን ኣላቲነን ኣሜን ክርስቶስ ኣምላኽና ዝሕበስተ እዚ ንስሬት ሓጢኣት ህዝብኻ ምን ትኸውን ብሓቂ ብየማን ካዕተ ብኢድካውን ባረኽ بحيلك قدس منفس كان بس نسيت حياتي يخون ኒቆዲሞስን ብርፍት በፍሳን ብሽቱን ከም ዝገነ ዝኻም ከም ሰመር ካለም ከምኡ ስመረልና አሜን ካብ እግዚአብሔር አብ ስሬት ኃጢአት ንመልካ ብዝቅዳሴ ዝምስጋና ዝዕብየት ዝቕበል ይኹን ኃይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን ኦ እግዚአብሔር አምላክና በረኻ ቅርባን አቤት ዝተቀበልካንና ውሽጥ መርከብና አብርሃም አብረሰን ባኒ ኤልያስ አብን ባቀር መሌዎስ ዳዊት አብ አውዶሪና ያብሻዊት አብ ቤተ መቅደስ 2 ሳንቲም ከመበለዝ ዝተቀበልካ كمون قدسم كا زقربون حات باريخا مباون قربان تقبل بجحاتيات يخون بز عالم زين بز مزن سنا واقع فدي ولمن كل ساعة نزل عالم عالم آمين The Lord is my shepherd, I shall not want. The Lord is my shepherd, I shall not want. He maketh me lie down in green pastures. He leadeth me beside the still waters.
He restoreth my soul. He leadeth me in the paths of righteousness for his name's sake. Yea, though I walk through the valley of the shadow of death, I will fear no evil, for thou art with me. Thy rod and thy staff, they comfort me. Thou preparest a table before me in the presence of my enemies. Thou anointest my head with oil, my cup runneth over. Surely goodness and mercy shall follow me all of the days of my life, and I will dwell in the house of the Lord forever. وكرسوس أملاقنا ناي بحق بيتنا أبقنا ناي قلنا متوقعنا مرعز خير كم مزبارك كارلم نتماي ونا وين زلوت كايوم نزاب كرمي خاز غرب وينكم مقبر حجوم باركو أنت هيوم كل ساعة هيوت نفسنا عن سكانا منفسنا يخون وآب ولد منفس قدوس مسكانا مسانا خون أمو وين دستان حقوس الملأ نسناي نقرني وتن مدهاني تنسريت هاتياتن نلبنا نفوس نمخر منفس قدوس نخون لمن كل ساعة نزل العالم عالم بحق سبتهم كاملاح كاب كبر دم كان الستيوم نطهن طعم بركة يغون كله زحاز እግዚአብሔር አምላክና ብሩክ ይሁን ወልድ ዋሕድ ጎይታና መድኃኒና ኢየሱስ ክርስቶስ እውን ብሩክ ይሁን ንኩልና መፀናንዕን መፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩክ ይሁን ኩሉ ዝሓዘ እግዚአብሔር አምላክና ብሩክ ይሁን ወልድ ዋሕድ ጎይታና መድኃኒና ኢየሱስ ክርስቶስ እውን ብሩክ ይሁን ንኩልና መፀናንዕን መፅህን ዝኾነ መንፈስ ቅዱስ ጰራቅሊጦስ እውን ብሩክ ይሁን ዘላለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓት ንዘላለም ዓለም አሜን። አቦታተይን አሕዋተይን ምንታይን ምንት ዝመጽዋዕት ዝንጸልዮ እግዚአብሔር ዝለመንካየ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾነ መልከ ጸደቅን አሮንን ዘካርያስን መስዋዕትከም ተቐበለ መስዋዕትከን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይትቀደስ ንስኻ ትምጻእ ከምታ ኣብ ሰማይ ከምኡ ድማ ምድሪ ይኹን نعلت الجيران لما أخذنا نتبدلنا بدل كم تحرقنا بدلنا مسامح دقلنا أوقاتنا نبرا قدنا يتدفلنا من قصتين حايلين كبرين زلالنا كايمامي وادينا تنقل مريم من أرقم سبيل الله سلام الله سلام لك لهم حلنا هدن قلب سجاهون ننقل حياة الجابي وكيتا سلام لك لهم نصرخ بنسب رخيص السلام عليكم رخيص ومن ذاتك جابي المزاخين وبسيطي داسي قلبي عجبنا عجبنا نفذوك يوسف من تانا محل من النامي وابيك سبزارت فاد ذكرني እግዚአብሔር ንኽነትካ ኣለዋ መስዋዕትካን ቁርባንካን ብሩ ገጽ ይቀበልካ ወጎይታ ከተድሕነን ንስመር እንበል ሰለስተ ጊዜ ወጎይታ ወጎይታ ከተድሕነን ንስመር ወጎይታ ከተድሕነን ንስመር እንሰራ በዘለና በፍርሃት እግዚአብሔር ደው ንበል
كلك مهزا ومن فاسك دوس لكل لنا ينقر نزقبر لنا يغرب هذا زيابير ربنا وبيتنا نملخنا مدحنا يذكر زنا مسكنا لنا سويرنا ردينا نحلينا نقربنا نتقبلنا فمعقبنا ناطعنا نكسب ذا سعجا ونفتحنا يحج ومتقدس على الزيام كل زمن هوتنا وطن سلام كلنا كل زيابير أملخنا نلمنو كله زيابير بيتنا እግዚአብሔር كل تزابون بيتنا نبلغنا المدحنا يذكر الصوت على كل قبرن من تقول قبرنا وش تقول قبرنا مسكنا كلنا سلا صور كنا سلا داخلنا زحل كنا نبخام سلا تقرب كنا زتقبل كنا سلا زقب كنا زتنا كنا كذا ساعة يوم سلا زتنا كنا مسكنا كلنا
ረኽብ ለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ንኽቕበል ካብ ዝቡሩኽ ምስጢር ብሓድነት ንምቕባል ብቕዓት ይገብረና ሓጢኣትና ክስርየልና ድለዩን ለምኑ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደሊ ለና ነዛ ቅዱስ ዕለት እያን ኩሉ ዘመን ህይወትና ንኣኻ ብምብራብ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉዓት ሰባትን ምልዓል ፀላን ወጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ዘለና ተመንን ቅርቢትን كل حي زلاي زغن رجل سلطان صاحب كنا نسخي خم خاف كل خفات هنا نمبر فتنا يتطون حد ودخا ويتانا نبلغنا مدحننا يذكر صوت من تفقر سبيل من زكبارهم حرتني غرتان مساها مع رمزخنا محوي من بس كل زن مسكانا كبرن صنعت بوز لك على من كل ساعة نزل على عالم آمين سلام لكلكم سلام منفسك كم بحدش كل زحز እግዚአብሔር ربون ጎይታናን አምላኽናን መድኃናን ኢየሱስ ክርስቶስ ልምና ለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ክብርን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብረ ረኸስ ስልጣን ዘለዎ እግዚአብሔር ኣምላኽና እዩ نور زي بلو مزوعات غمت تخبون ونقدم كان نجير كاخا اجها قويتنا املاخنان كفيا ونتكاسلنا يدل من محزننا لنا وفقر سرابزنات كمن فساوتا بسن برنا يون نابز حبس تزن نابز سوازن كسكاري نزحب السزي باركو نزح سوازن قدسون خلط يومنا صحيهم نزحب السزي نتصقها خمال لوتو أبز توازو تغدوين من كبر دم كايخون خلاتنا نمدحان نفسنا سقانا منفسنا عرقون فوسن يخون وقل زوز أملاغنا نقص كلنا نسخي خامود علم سقانا كبر سقدتنا خان غرب علينا رورو مزخنا سماء وبخام سقا معرم حوي مزخنا مفس كل سنة من كل سعن زلالة معلم آمين بمثال الزلسة معالة سلسة ليتن سنبار خالب مقابر أبز بروخ تحلزان بيرنا لما مليداوي ونسقاها خمس غنزو كم يداو يسيف الكلمة وسنكبر بوصانة عرفت كبر كابع من ولد المنفس كل سرح من لما كل سعن نزل عالم عالم آمين إذا زبطتنا وريات سباب لعل بسعيو ويبلع لزخون يخون أبلبو قيمن بقلن كناتن سلنا يحدر سقيدو لا بفرحات
ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን حواريات في الكامل منفس قدس حدر كلام منفس قدس تقبلون زحدكم لهم حتياتهم كحد قلم يو زي حدكم لهم كنا حتياتهم هيك حد قلم من زول كايم حجونا بزق قدس بيت كريستيان كخلق زينا كنا سرهن سرهن نسأهنا قل تخاب زعلم زي حتيات كسسرين كل ما أسرت عمس عن كفتهم كأسرون أوجيتا نسخة سلطان كناتيب كأخ حج قام في كرسب كامرات كان من دلنا لنا من انتظام بارت كاسبوتنا نسنا بوتاتين ديتاتين حواتين حتين من تايم انتم زغون كأقل قالي خون أبقد ما سوي خار سمادنا ونزلوا كل مؤمنان مؤمن تلمنا كلنا مقدم محرت كاسر قالنا كل ما سرحتياتنا قرص لنا أبويتا فلتنا بدفرت كيف لتنا بصحتة بتهم كل كنا بفات لبي بجورة خنا بمزرع ويكا فلتت مس أنت بدلنا كنا يشبه خام تفلت خام أولو وهم قرص أبويتا كل فترة نحاتياتنا سريت هبنا بارخنا قدسنا ناس عقبرنا نقول زقام فتحيم أبويتا نبسات عقبرتك وأيماتك قبر أجزابها رحبت مريم تكلها ما نتولد مدهن ولت ميكائيل نفس كلهم سماعات ارتعارف كريستوس أملاك نعنا دم فرح السم كامل عنا قدس فاركا بمفص أماسنا عنا ولو واحد بيتنا أملاكنا مدحنا يس كريستوس نسخة إخام مسكانا كبرنا أخانا قرب لنا سماع مزخنا هرب بخان مسخام معرم محوم مزخنا منفس قدسن لو من كل ساعة نزل عالم عالم آمين آمين يا بهر بمحرته وحدها قبرنا من تحت نزل سقاون دومون سلام نلمنا لنا آمين أنا قلت أغرالنا ناتو أمنات بنسعوخ نحلو غيبنا من تهيمانتنا نلمنا لنا آمين أنا قلت أغرالنا سعما فسمتنا بحبرة منفس قدس كحلونا من محبرنا نلمنا لنا أنا قلت يا أغرالنا بير رب كله مكرانا فتصوم تعقستي صنعات كهبنا من تعقس نفساتنا نلمنا لنا آمين أنا قلت أغرالنا يا بير مسوم قصرنا من تقدسان نبيات نلمنا لنا أنا قلت أغرالنا لساتهم كم جسمر وخنسمرو من تخبنا عدلهم كخفلنا من تلاقي كان هوريات نلمنا لنا أنا قلت أغرالنا سمتناتهم سمايتنا تنفسم እግዚአብሔር كهبنا من تقدسان سمايتات نلمنا لنا أنا قلت أغرالنا بنصوح لبنا ሃይማኖት ቃል بزي قدلت كانوا ቤተ ክርስቲያን አገልግሎታን ሳተም يمو እግዚአብሔር ነው ዘመን ዓተም ክበና ምንቲ ርእስ ሊቃነ ጳጳስና በአንጦኒዮስን ምንቲ ጳጳስና በመቀረችን ልምናለና ናይ ክነ ስልጣን ከባቶም ከይርሓቐ ትጋቶም ፍርሃቶም ክሳብ መፈጸም ተኸቦም ጫሞም ትቕበል ምንቲ ቀሳውስትን ልምናለና ፍጹም ቅልጥፍና ክህቦም ብንጽህና ቀርቡ ጫሞምን ፍቅሮምን ክዝክር ምንቲ ዲያቆናት ንልምናለና ድሌት እምነቶም ክፍጽሙ ትጋት ክቦም ምን ተረዳእት ዲያቆናት ኣነብት መጽሓፍትን መዘምራን ንልምናለና ልማኖአን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ረዳእ ዘይብለን ንልምናለና ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻሞኦም ክቕበል ምእንቲ ደናግል ንልምናለና عسبت عقستهم كيفهم من تعقصات سبات نلمنالنا بنسنا غينهم كحلو እግዚአብሔር ፍጹም ሃይማኖት ክቦም من ተዝዋውያን ምእመናን ንልምናለና ሰናይ ዕድል ሓጢአት ምስራይ ናይ ካልኣይ ልደት ጥምቀት ክቦም بمحتم قدس الله شيخ حاتمو من تحدث أمنت لمنالنا آمين أبويتا يقرب لنا أبو أهلو بزح سلام كبو من تمفكر أملاخ مرحا قرنا لمنالنا آمين أبويتا فرهاتون تبوبون كبو من تمكوان انتن سب سلطان لمنالنا آمين نفسه كبزت عمون زحشون دليتو أقدمو خحسبولون كحليلون من تخل عالم لمنالنا من قديمان كمرحمنا محلر يوم بسلام كملسهم انت بحرهم بيبسن بايرن زنوق دسباتنا لمنا لنا انتنا نعلى سيسايم كبو من تسماتن تمياتن لمنا لنا فلسي مخرقا قوم من تقهيات لمنا لنا
ፈጺሙ ኸራጋጎ ምእንቲ ሕዙናትን ጉያትን ንልምን ኣሎና ካብ ማሰርቶም ክፈትሖም ምእንቲ እሱራት ንልምን ኣሎና ነናባገሮም ክመልሶም ምእንቲ ምሩኻት ንልምን ኣሎና ትዕግስትን ቅኑዕ ትምህርትን ክቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና ብቕልጡፍ ክውሶም ምሕረቱን ጸጋኡን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና ንዕረፍቲ ቦታ ኽቦም ምእንቲ ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ሓትናን ንልምን ኣሎና ምእንቲ ዝናምን ኣፍላግን ምእንቲ ፍረ ምድርን ዝራእን ዝዕጸድ ፍረ ንምድሪ ምእንቲ ክህባ ምእንቲ ፍረ ምድርን ንኹልና ብጸሎት ልምን መንፈስ ሰላም ክኸድነና ልምን ኣሎና በዓርብ መንፈስ ቅዱስ ልብናን ጸጎኽን ዓቢ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ክቕበልን እግዚአብሔር አምላኽና ቀሪብና ንለምኖ
ملاخنا باتيو اب قدميا دويلو ام لتጸጋ ተሐጎሲ በሃይበልኪ ደስ ይበልክ በላ እግዚአብሔር ምሳኺዩ ንጽኺና ኸበነስ በረኽቲኺ በቀርሶን ብሩኽዩ ኃጢአትና ኸሰርየልና ክርስቶስ ወድኽ ምንታና ምሕረት ለምንልና ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ ገሎ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። አበይ ከስብ ጸሎት ቅዱስ ዘክረኒ እግዚአብሔር መስዋዕትኻ የምዝ መዓዛ ዕጣን ክህነትካ ከዓ ብጽድቂ ሓሉና ይቶም ኣብ በኹሪ ቤተ ክርስቲያን ክርስቶስ ዘለዎ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ። ኦ አቦይ ቀሲስ በታ ቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዎ መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ። ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ገሎ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ወወልድ ወመንፈስ ቅዱስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት
ክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወሎ መንፈስ ቅዱስ ለኩሉ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም አሜን። ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሳብ ሓድሽ መጽሓፍ ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 12 ካብ ፍቕዲ 25 ክሳብ ፍጻሜ። እቲኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምለጡስ ንሕና ነቲ ካብ ሰማይ ዝዛረበና ዝባና ካብ እንመልሰሉ ግዳ ከመይ ኢልና ኸነምልጥ? ስለዚ ነቲ ዝዛረበኩም ዘሎ ከይተኣብይዎ ተጠንቀቑ። ሽዑ ድምፁ ንምድሪ አንቀጥቀጣ። ሕጂ ግና ሓደ ጊዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር ንምድሪ ጥራይ ኣይኮንኩን ኢሉ ተስፋ ይህብ። እዛ ሓደ ጊዜ ደጊመ ምባል ከዓ እቲ ዘንቀጥቅጥ ምእንቲ ክጸንዕሲ እቲ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ እተመልክት ዘላ። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮና ንኣምላኽ ብዝሕጉሶ ቅዱስ ምኽባርን ብፍርሃትን እናኣገልገልና ነመስግኖ። በረኸትናይ ኣብ ጸጋ ናይ ወልዲ ሃብቲ መንፈስ ቅዱስ ኣብ ጽርሐ ሐዋርያት ኣብ ጽርሐ ጽዮን ቅድስ ኣብ ርእሲ ሐዋርያት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ዶያን ዘነሳይከ አክሊለ ስአል ወጸልይ በእንቲአነ ያድን ነፍሳተነ በብዝሃ ሳህሉ ወምህረቱ በእንተ ስሙ ቅዱስ ንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ Hebrews chapter 12, verses 25 to end. See to it that you do not refuse who speaks. If they do not escape when they refused him who warned them on earth, how much less will we, if we turn away from him who warns us from heaven? At that time his voice shook the earth, but now he has promised, once more I will shake not only the earth, but also the heavens. The words once more indicate the removing of what can be spoken, and that is, created things, so that we cannot be shaken may remain. Therefore, since we are receiving a kingdom that cannot be shaken, let us be thankful and so worship God acceptingly with reverence and awe, for our God is consuming fire.
ናይ ጎይታና ኢየሱስ ክርስቶስ ሐዋርያን አገልጋልን ዝኾነ ያዕቆብ ዝጽሓፎ መልእኽቲ እዚ እዩ። መልእኽቲ ያዕቆብ ምዕራፍ 3 ካብ ፍቕዲ 4 ክሳብ 13 እነሆ መራኽብ ድማ ክንድዚ ዝዓብያ ከለዋ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶስካን ይቐንዓ። ከምኡ ድማ ልሳን ንእሽቶ ኣካል ክንሳስ ብዓብይ ነገር ትምካሕ። እነሆ ንእሽቶ ሓዊ ክንደይ ዓቢ ዱር ዘይተንድድ። ልሳን እውን ሓዊ እያ፣ ናይ ክፍኣት ዓለም እያ። እታ ንምሉእ ሰብነት እትምርዝ ክፍለ ኣካላት ንምሉእ ጉዕዞ ናይ ህይወት እውን እተቃጽል እያ። ንገዛ ርእሳ ድማ ብገሃነመ እሳት ዝሓረረት እያ። ኩሉ ዓልየት እንስሳን ኣዕዋፍን ለመም ዝብልን እንስሳ ባሕርን ብሰብ ይግዛእ፣ ተገዚኡ እውን ኣሎ። ንልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልቦን። ንሳ ዘይተዓርፍ እክይቲ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታናን ነቦናን ነመስግን። ብኣኣ ጌርና እውን ነቶም በምሳል ኣምላኽ ዝተፈጥሩ ሰባት ንረግም። ካብ ሓደ ኣፍሲ ምስጋናን መርገምን ይወፅእ። ኣሕዋቴ እዚ ከምዚ ክኸውን ኣይግባእን እዩ። ዔላዶ ካብ ሓንቲ ዓይኒ ጥዑም ማይን መሪር ማይን ትፍልፍል እያ። ኣቱም ኣሕዋተይ ኦም በለስ ፍረ ኣውልዕ ተኽሊ ወይኒ ፍረ በለስ ክትፈርዶ ይከኣላ እዩ። ከምኡ ከዓ እታ ማይ ጨው እተፈልፍል ዔላ ጥዑም ማይ ክትፍልፍል ኣይከኣላን እዩ። ኣቱም ኣሕዋተይ ዓለምን ፍትወቱን ሓላፋ እዩ እሞ ንዓለምን ነቲ ኣብ ዓለም ዘሎን ኣይትፍተውዎ። ቅዱስ ስሉስ ዘቡር ላዊቅ ማይበርን በእንተ ቅዱሳን ሁርያን ላይከ ናዝዘነ ሳይልከ በእንተ ቅዱስ ስምከ ተንሥኡ ለጸሎት እግዚኦ ተሳለነ ምስለ መንፈስከ شوعة معطي ودعاء مسترغفها كاب إسياد مطايهون أبيت المقدس مسرائيوه نقول تهزبي أن نعيبهم آداوهم ذرجهم حزوهم أتمسك إسرائيل نعود درفنا في أفضل هاكر مزهزن مزحجزن مزاس فرازيان زي لاغر كل سبز من السرعي بزئيو أبرد سدل ما سرعويان المقدس نابزا مقدس دي آتيو نزا قدس السفراء الحسوة إلى مشجر قدم نترافي ماس
بعد إفسر مسو أبكتمار يوم نبرمو أولاس أتا مقدس زتو مسيح ومنبر زلا تهتا ما أعجرجرة حزب ما تأكبر أولاس إجام كم مقدس هو سعيس حبو بوبوين نتمشى مع عزو شجروه كبتلوا مسلي بما يرسالين زلا كم تنعبت أب حلقة شحورة بزحة شعور شفرا مسحلقهم بدون نباتاتهم بيه نتحلقة شحن شفرا المسرع يقع أولاس مزبات وحددو حرزيت حلقة شحن كريموات أتحذر بخلت مقرك عصر وقع عززي من مقام انتاي كم تقبل من حدثه بتمزمي عويلهم قليئا كمزي قليئا من كمزي يبلو نور بمقنيات دي شرح بالرح ربيت مفلات بالسعنة عام ناب سفر كرسحو وعززي إذا حزبها يوبر لبلو الناس هذا رئيس عنا ورمو عبد مداي ومسبت حاج بتوفى بالزمن التخيل حاسيو إلهم بتم شفرا تسكمو ناب سفر كأذوبو مثل ليل ما أولس نتحلق عشق كزارة بدأت تفضل اللي قبلو نسخة زربات بدأت تفلتها المدور حاطزي عن نعيكاس 4 أشهر قتلت نفسي نابرة حازم صاحب صاحب نسخة أيكون كامبرو أولس كنا أنس أيو داو سبعي بعد ترسيس نايكلكيا ودئتا سميت فتمائي يزبك كزارة بتفضل اللي منك كان له بله شعب أولس مستفقدر له أتمدى يمدولو نتام زبي بيدو عمل بطم سأت بسوى رقعان بقام قابرايس متزاربهم كنزيدو نجي أبيه القال ملأ عبية العلم أفكر سفدر نسيان بطشنكو السفر فإذا نحيي سفر السفع زعم الوزحو እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ብክንዲ ይስሐቅ ወዲ በጃኹም በጋዕዳ ሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝማዕዛዕታን ተቀበል ኣብ ክንዱ ድማ ብዝሰሓልካን ምሕረትካን ካብ ላዕሊ ላእኸልና ካብ ኩሉ ፅዩ ጨን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና ስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነትን ንምለልኪ ክብሪ ዝተመላኺ ቅድስት ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ኣዕርግልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንፅቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ودنقل مريم قدس نتهن ولادة أملاك دسي بلكي بحاكم انت دق سابت لمني حاجاتنا خارج لنا بكرسوس ودخل من لنا بحاكم نقل سدخونكي ونتهن دسي بلكي هنا بحريناتم كحد سدخونك دسي بلكي هنا أمان يل أملاك ناز ولدكلنا دسي بلكي أبكر مقويتانا إيس كرسوسنا بحاكم تعارقي دخونك محرد غيرو حاجاتنا متخارج لنا كذكرنا نملك لنا زودو كزي باركوت وزودو كزي تانروية جزي سبقودا لانيتي
عرسا زايد عزم كل وطن زولدته مساوات هنوز يسوس ክርስቶስ ونسكلاتو ونكت كما إسرائيل العطاونا ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ቦና ለዳዊት ወጥበብ ለሰሎሞን ወቀርንቅብ ለሳሙኤል ነውቱ ዘይቀብል ወመራውት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ሎሲስ እስመ ውእቱ ብርሃነ ለቤተ ክርስቲያን ማርያም እስመ ዘውስተ ከርሳ ዘይትለያል ለማርያም ድንግል ንጽሕት ሰምራብ ወሰገዋ ደብተራ ለማይደረ ፍቁር ወዶ ገላሞስያ ወገይነት ላረን ተውሂቦ ታኖር ለዘካርያስ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ እግዚአብሔር
እግዚአብሔር ያሉ ምስለ ኩልክሙ ምስለ መንፈስከ ለአምላክ تجميل زنبره برهان عالم زبترين نبي وزمر زي حلف حقو زب كم عن قبل سلمى زوت خانا زير كبرهان كازك خانا نوتم باخانا من كما سر فتح بمنت كل الخانا كل ساعة كبرت زير حق مساتهم زنبر نتاب مفرهم بمرعاد نتلم من نفسيت نتكل محاسب كل زفلت كل محلنا خاز مرمر كي لمنا يذلينا فرق بغالبنا بزي متر تارك نصوع خلنا سمعنا زي مرمر برهان كسراوي سمعتين ايتم حجر ومدنا بلك انا ملقات مسكانا مال سمعي او قويتان لمن كلنا سمعنا نعخانا مسكن نعخانا بارغ نعخانا ودسنا لنا ما خان صنع بمن زي قارس قال هبنا او قيدان احنا برد كان مسكن قال لنا لمنانا سمعنا نعباسات كان سورات مركوز نعورات برهان حنكاسات اجري لمصامات منصب بحمام تدحل زمحوين صمامات وسخون كايوم مزلفون صلمات كاسقيو برهان زفتر زي عرب صحي زي طف مبراتي كل سعب للقدسان وزبر صحي بمدفتاون كل سلمات عالم زفتر ايو سبن مدحان توليد كان كل تقلص كان نفس ملس كان ساخان كل دما ببزد لي اقدم كحلخا نملاك زفترك اب كل جيس عالم نمدر زفتر كان سخاخا كابتن تطوبنا امرون كاب اب نابز عالم سلاخه زهلاو يزي زي برسن زي مرمرني زي منفسي نزب السركانا نسخا مسكوني خاسم كاب مسنكري اوغويتام انت زنحنا برد كان ود سكالونا مسكانا انسال ساي غزينا بخنا قربها لنا زي الونات كامنا تابكنا بوخاما سدموت نسال قبركنا كاب سمرح تكون تباغا زعمنا قن حلنا ذهب كان نسخا قن حلنا ذهب كان نسخا باغا زعمنا قن حلنا ذهب كان نسخا نقول حي سلام فسكن رق ذهب كان زي فتح نفتح المام سبخا فوق قبركنا ما خلنا كان معركنا هو قيتا كم زلمنا خازم عيوم زلمنا كان عين كسد ابو زي خصاب العز لاينا دعوه هبنا كم مثل صلاح حلو زي قاد صلوت هبنا او زلالم او نقص مع لما بلتاتنا نعزق ما تقبلنا حتى حتى نرقص انسن عياشا لب من طفات ملس ابيت ما سر نزلونا لنا قيتنا رانا بروح منقسنا كايم قلنا تقحنا نسمع لك እግዚኦ አምላክነ መንግሥተ ብሩክ አሜን ይበሉ ወመላእክተ ሰማይ በኪዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲተ መሐር አምላኽ ይምሐረና ይቅረብሃ ለአምላኽ ይቅረ ይበለልና ሰላም ከም ዝሕደረ ሰላም የውዕለና ጸሎትና መስዋዕትና ይቀበለልና نصدق الله امره يعزلنا እግዚአብሔር አምላኽና ወጎይታ ብርሃን ካብርሃልና ሰላም ካን ምሕረት ካን አውርደልና ነፍስ ባሮትካ ገብረ እግዚአብሔር ሀብተ ማርያም ተክለ ሃይማኖት ወለተ ሚካኤል ወለተ መድህን
تولد مدين نفس كلهم سماعات يرترى جنة منقص سماع عرفلنا نزحزون مثلا عن فسكا سددلنا نتم زحمهم فوسهم قسلوا سبراتهم زلن قيتا نتم فحيلهم زلوا دما أكبلنا هو قيتا كل جاني قوة ما بسدتنا مكرنا بزلوا دما هدات كخطبهم صلال كخطب تقلهم لما نكالنا لب ما راح تنكفمو زيابير أملاخنا سلهزبهم سلا سلام سلا حدنا سلا هيوات من استيات كحاسبوا لبهم كتنكفن لما نكالنا بخنياتن مكران حزن قيناتن وكتني أغلكم كتب لنا لما نكالنا سخايا أكل انت زي الكأكل لا يكلني موقيتا نسخا ما أخلنا قتنقص نسخان بخمت بسماريا قتحلف قد زغنك بهاجرنا قتحلف قد يخون كامو سلام كازرق حالنا نعلم مسائر كارم حرز زرق حالا غمتنا هوريا زمار قيم طولة في سمايات نبرا أبونا نبلنا سواعك لنا سمايات من سخات انتا فغارقا خمسة بسمائكم دماء مدريقون على سيرنا لما حبنا نانت ودرنا لبنكم حسكنا لهم لنا مسانا حدقلنا وكل وعدنا نامبر بدنا يتدونا منقسن حايلن كبرن سلالن نسكايما ودنا غرسن كل مريم من أكس جبريل ملاك سلام تا سلام لك لخو إنا خدنجل بسجها ودنجل خي عرقز يعبير قيتا سلام سلام لك لخو نسغي خوان استبريق ضيقي مرم حسن قوم برغي وهم اللي تتسقات يعبير مساخي وفزت داسي بالكي حياتنا حاد قلنا نفت وضيس كسوس من تانا مهد لمن النعمين قاعدة ملاخي ودنقل مريم داسي بالكي داسي بالكي زيابير مساخيو فقر ودغي صلينا لمن لنا ኃጢአትና ከሐድገልና نابن ولن منفذ قدسن كبر مسكانا نقبايا لمن كل ساعة نزل عالم عالم آمين لا سلام قبعنا للي خنذكر من يطلي لن جزيه خنذكرهم ذكرنا نزولنا ذكروا እግዚአብሔር አምላክና بموت نتقدمنا عرفهم نزحمهم بقلت فحويهم ناكلنا هيوتنا ناكلنا تسبح ناكلنا مدهانيت ناكلنا بتنس نسخة صلتهم كان خمس كان سباريهم نقرب لنا نزل عالم عالم آمين قربوا هذه يا بره لكم ويتهفر قتكم وزنتون داي سرها وإግዚአብሔር سمعوا تقعاتنا بإግዚአብሔር يتمتم يحقوسوا كتون أحفرون إذ مسكين زي أقوى إግዚአብሔር وين سمعوا كاب كل سبباء أدحنو
እግዚአብሔር አምላክ በኩሉ መንፈሳዊ በረከት ንኩልና ይባርከና ንቅድሰና ናብ ቅዱስ ቤተ ክርስቲያን መታውና ኩሉ ሰዓብን ፍርሃምን ቅጥቃጥን ንዘገልግልዎ በጊዜ በሰዓት መዘመስግንዎ መላእክት ሕብረት ዘለዎ ይግበረልና ለምን ኩሉ ሰዓት ዘላለም ዓለም አሜን። እግዚአብሔር አምላክና መድኃኒና መፍቀር ቅዱሳን ደቀ መዛሙርትኻን አገልገልትኻን ንጹሐን ሐዋርያትኻን ክሳዕ ወሰለ ዓለም ሰደድካዮም ንስኻ ኢኻ ናይ ወንጌል መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕዊን ካብ ዓላማ ቀዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ። ሕጂ ኸ ጎይታናን ኣምላኽናን ብርሃን ጋዝ ጽድቅኻ ለኣኸልና ናይ ልብናን ናይ ሕሊናናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባቅ ክንሰምዕ ዝበቃዕና ግበረና። ከም ሰማዕና ይኹን ሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ 1:30 ሰናይ ፍረ ኣብ ሂወትና ክፈሪ ባረኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ሰላለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ።
كل جزية دما قرب لنا بونجيل كامر حنا بحيلخا دقفنا قبرنا حديك تعرقنا كم محرت كم بدلنا يتخيلنا مسواتنا عطانا صومنا صلاتنا كل دما تقبل لنا سخات خبر له نحنا دما قد كان نريق له مع زغر له محرت زورد له إذا بعلمنا ورزل حمام بمحرت بفوس صغير له نزين 7 نريق نزلنا وقن ورا وقن دما دو زبل صومن صلاتن قبرلنا إجابير أملاخنا كابدينا قدس دنقل مريم برخت رديت كفلنا نفسات عقرتك وعيماتك قبر إجابير حبت مريم تكلا هيمانوت تولد مدهن ولدت ميكائيل نفس كلهم سماعتات إرترا ناي نفس عرفتها بلنا أب حزن زلو ودما سانا نعلنا كم تنهواريا زمهر كيوم أب سمايات نبرا بنا ندولنا نسوع كلنا سكاي قدس من صلاة مصاف أركاب تاع السماء ولما مدري وزيد يا مريم بنا قدس جبريل من سلام سلام لكلهم دهرنا خير جلغي سلاخو تجلغي أتيك بيت سلام لك مسخي كابان سبرتي لي فراك الصبر وملي تسقي جابير مساغي وفستي دس بالكي حياتنا حاجلنا فكر وده يسوع كريستوس من دارنا نهو وانجيل منقصة سمايات صدقو زعوفينا عوفيكو منقصة سمايات قريبا لامو امنون تنسحون نقويتانا مدحانينا يسوع كريستوس هواريانا قلقالن زخونة كوانجيل ماتيوس نقر قال بارخنا خبر منقصو كبر مسقانا نقبع من كل ساعة نزل عالم عالم آمين وانجيل ماتيوس معراف شمونته كفقدي 23 كساع فتصامين ناب جلبا مساعته دك مزامرتو سعبوه انه خا معبل نتا جلبا كساع زغول ببا ابت بحري عبي من نوات كونه نسو غنا دقسو نبره دك مزامرتو قريبهم غيتا يطفانا ادحننا انابلو اتنسو نسو خا اتم غدلات امنت كما يكتفرهو بلوم شعو تنسيو ننفاسن بحرن غنحوم عبي هدات كا خونه بتوم سبكا اذن نفاسن بحرن زئزلون من كون يخون يلوم استنكروا نامدريج غرغيسون مستساغروها اغان انت حدروم كلتسب كم مقابر وطيوم تقانفو نساتم كا حادو كابتا منقدتيا محلاف كسع زسن ازيوم كفاءات نبرو نوغا يسوس ودا املاخ مساها من اما انت يالونا قدم غزيو كتساقينا دو نابز مصاخا انابلو چرحو كباتاتهم رحق يلو برتع مغاس حسماتات يبلع نبره اتو ماغان انت دما دوطانا انت خوينكاس نابز مغاس حسماتات كناتو فقدلنا يلوم لما نو نسخا كيد بولم وصيوم دما نابتم حسماتات اتو نوخا بزلو اتو مغاسه كاب صدفي نفيتو ناب بحر اتوه ابت مايكا كلهم كمن بله بتم غاسوت هادي ما من عداتو بتزغونه كلن بنايتو ما غاننت زنبروم كا
ኣውረዩ እንሆ ድማ ብዘላታ ዓዲ ንኢየሱስ ክትረኸቦ ወፀት ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታና ንደቀ መዛሙርቱ ونعمن مسكدوس زبامان اللي وسلاسيوم نعمن ክርስቲያን እግዚአብሔር አምላኽና ዘይትምርመር ሰብ ምፍቃርካን ሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣካዮ መምህርና ናብ ዝመፍረ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና እንምካሕ ኣይኮንናን ነዛ ባህርና ዝበፅኻዮ መፍቀር ሰብ ደጊምና ካብ ርራይኻ ንምንደልና ኣለና ንዓና ንመድሃን ዝገበርካዮ ዝምስጢር ስጉን ደሙን ንዓና ንኣገልገልትኻን ንኹሉ ህዝብኻ ንመፈራረዲ ከይኮንና ንምድሓና ንመደምሰስ በደልናን بمنزلالنا زرعنا يوم استسرين تدالو يخون آب ولد منفس قدس نقدسهم كأخبر مسكاناني كل من كل سعن العالم عالم آمين እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ካብ ራይኻን ልምንደልና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላና ወራት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር እልዮ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንደ ሐዋርያት ርትዕት በሀበ እግዚአብሔር ለኩልክሙ ምስለ መንፈስከ ደጊምና ኩልን ዝሓዘ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ምንት ርእሰ ሊቃነ ጳጳሳትና አባ አንጦንዮስ ልምና ኣለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ምእንቲ መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ አባ አንጦንዮስን ምእንቲ ኣብ ርእሰ ከተማና ዝተሸመ ብፁዕ ሊቀ ጳጳስና አባ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ካህናትን ዲያቆናትን ጸልዩ ለኩልክሙ
كل زحاسك እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ንልምና ኣለና ኦ መፍቀር ሰብ ካብ ርራይኻ ንልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ምእንቲ ጸልዮ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ويزرع وصارك ويقوي يوم كلهم وقد ما قاتك ليس قدوس وبروك اسمك اوغيت املاخي تسمو طلعتك يبتنو برخون قدوسن كاصلو كلهم كابغن بصقا يرحقوا حزبها قنا كل جزية فقادك بزقبرو ببرخات الفين علافات انت الفين علافات برخات يكونوا بحر ودها مسلمون سنفس قدسهم بوزل لك كبن سلطان نزل عالم عالم امين يبالي كلنا بدبب እግዚአብሔር ጸሎተ አሜን ባሉ አምላክ አምላክነ ወመድኃኒነ ኢየሱስ ክርስቶስ ስማሎ بزفتر بحد أملاخنا من أبو قيتانا أملاخنا مدحنا يسوع كريستوس أقدمنا كم زتنا قرنا نهلا ويوم مخنياس زي بلو بكل زمانات اللي ينبر مجمرتان مفتسمتان يبلون زي تف برهان اللون أو مقراب زخيل يلبون كل التأيكونن سلسون أيكونن أي وسخنون نزل علم زنبر حد بين إيو امبر زي في السور ايكون انت اب اوريتم بنبيات برقص فليتنا يئنا نسو غزا كلن قبل كل فترات سلطان زلون ايو ابون قيسانان مدحنان يسوع كريستوس እግዚአብሔር ሓደ እዩ ዓለም ከይተፈጥረት ተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ስሜታትን ስልጣናትን ዝፈጠረ ብድሓራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስን ማርያም ስጋ ዝለበሰ ብዘይ ሓጢኣትን ኣበሳን كم سبع عبي أب أفعصة ترغبن بدحرزي بسقام مكرا مسكال تقبل موته بسالساي معلتي كم موتا تفلي تنس نابزل أخو أبو ناب سمايات عرقة بيمان حيل تقمت كاب أب السرس نعلمون زاد حانا مسآبن مسولدن هلو زخانة براك لتأسمن فسد كسددلنا اجزيابي هرز فترة كل فترة نسخم زخانة زدربون يبولو النبل نايسقا هيوات نفسقنا بكل قدستن نسأتن يا نحنا اسمه وسبو نسخ خمز خوانا نمهر مولادون رخصت زي بلو خمز خوانا نمهر اجزيابي هرنا عدامن هوانا هزب خبازحلو فاتيروهم ايو انبقار ابزا سقانا مسقا زي تموتن زي تبسبسن نفس خمزلاتنا نسوع نحنا اسبقنا رخصات ايام امناتهم نزلوتو كل قبرة من كل مفلا من حق مفراسة من نسيف كمون صادق عن نحات عن زتن سقوة تنسى امتان نأمن كل كم قبرو زفديل مع التفرد خمز اللون نأمن دقيمنا خا كريستوس سب مخانقات كم زي بلو نأمن بحق سب زخوانا اجزيابيهر قاليو نقابلك كانت كوين نفترة سب مس اجزيابيهر زت تعرق ايو بقار كم سرعات ايهود اين الجزر اوريتن نبياتن زفتصم كم زمصن فلطينا كلهم حزب نعوب تسفات صبي وكاب يهودا كابسر اسياي تولد ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑኡ ክብርን ምስጋናን ዕብየትን ባርኾትን ውዳስየን ማህልየትን ይኹን
لمن كل ساعة نزل عالم عالم آمين ኢየሱስ ክርስቶስ ዘሰረጸ እምይሁዳ ዘርወእሴይ ዘስልጣኑ ዲበ መስቀሉ ሎቱ ስብሐት ወኮቴት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ይቀበል ንጹሕ ዘይኮነ ግና ይቕረብ ንሰይጣን ሰራዊት ምሰላለው መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻፉ ከምኡ ድማ ካብ ናይ ኩልኹም ሓጢኣት ንጥየ ደፊርኩም ኣብ ናይ ክርስቶስ ስጋን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ ነዚ ናይ ካህን ቃል ዝተሓቐ ዝተዛረበ ወይ ክፋታዊ ቤተ ክርስቲያን ዝቖመ እንተሎ ንጎይታና ንኣምላኽና መድሓኒናን ኢየሱስ ክርስቶስ ከም ዘቕጥዖ ናብ ልዕሊ ከም ዘሽካዕለለን ይርዳእ ክንዲ በረኸት መርገም ክንዲ ሕድገት ሓጢኣት ካብ እግዚኣብሔር ጋር ነመሳት ይቕበል እዩ ኦ ጎይታይና ኣምላኸይን ገባር ስርዓትን ውሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ምሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጥንበሩ እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ ዘላለም ዓብይ እግዚአብሔር ንሰብ ብዘይጥፋት ፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተው ሞት ብምምጻእ ህያው ወድኻ ብጎይታናን ኣምላኽናን መድሓኒና ኢየሱስ ክርስቶስ ዘጥፋእኻ ካብ በሰማያት ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ንሰብ ድማ ምድሪ ፍቕርን ሰላምን ይኹን ናበልባ ዘመስግኑኻ سمرت كاملة كاب كل رخصة أبدان كان صحنا كاب كل قيم قناعة كاب كل حسن مقبار الموت كاب التمت مذكارك ونان صحنا نخل ناون بمنفس أو مساعة من نحدنا نساعة دلوات قبرنا الليو بنت سلام
ሰምሁ በበይናቲክሙ በአምህ አቅድሳት አምላክነ ይቅረበሉልና ይቅረቅረና ተባልኩም ምስ ጎረባብትኩም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣን ብኡ ዘለካ ሎምን ኩሉ ሰዕ ንዘለዓለም ዓለም አሜን። ጎይታናን መድሓኒናን ኢየሱስ ክርስቶስ ካብ ምውታት ምስ ተንሥአ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚ እዩ ፍቅሩን ምሕረቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ምስ ኩልና ህዝበ ክርስቲያን ምስለ ነብሳት አግብርቲዮ ወአይማትዮ ገብረ እግዚአብሔር ሀብተ ማርያም ተክለ ሃይማኖት ወለተ ሚካኤል ተወልደ መድህን ምስለ ኩሎም ሰማዕታት ኤርትራ ምስለ ኩልን ህዝበ ክርስቲያን ለዓለመ ዓለም አሜን። በሰማይ ያሉ ልብክሙ ምስ ብጻዩ ተጻለ እንተሎ ይሕደገሉ አምላኽና ከም ምሕረትካ እምበር ከም በደልና ይኹን ብልቡ ጥርጥር ዝሓሰበ እንተሎ ይእመን አምላኽና ከም ምሕረትካ እምበር ከም በደልና ይኹን ሕልና ነውሪ ዘለዎ እንተሎ ኣይቕረብ አምላኽና ከም ምሕረትካ እምበር ከም ኣብ በደልና ሓጢኣት ዝወደቐ እንተሎ ዘይርሳዕ እሞ ኣይረስእ አምላኽና ከም ምሕረትካ እምበር ከም በደልና ይኹን ዱይ ሕልና ዝኾነ ሰብ እንተሎ ኣይቕረብ አምላኽና ከም ምሕረትካ እምበር ከም በደልና ይኹን ዝተማራስሐ ንጹህ ዘይኮነ እንተሎ ይወግእ አምላኽና ከም ምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ዝተፈለየ እንተሎ ይከልከል አምላኽና ከም ምሕረትካ እምበር ከም በደልና ይኹን ንነቢያት ዘቃልል እንተሎ ካብ መዓት ወልዲ ዋህድ ርእሱ የርሕቕ ነፍሱ እውን የድሕን መስቀል ኣይክፋ ይንዓ ካብ መዓት እግዚአብሔር ይህደም ምስ ወዱን ቤተ ክርስቲያንን ዝሕሉ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኩም ተመልከቱ ሰብነትኩም አንጽሁ በደል ውጸትኩም ኣይትዘክሩ
ሓደ እኳ ምስ ብፃዩ በቒም ክህሉ ኣስተውዕሉ እግዚኣብሔር ይርእዩ ልቦናኹም ኣልዕሉ ናብ መድኃኒት ሕይወት ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ንጻእ ዘተውህበ ለነ ጸጋ እግዚአብሔር ምስለ ኩልክሙ ምስለ መንፈስከ አኮተው አምላክነ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚአብሔር ቅዱስ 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 እዩ። ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስለ ሊቃነ ጳጳሳትና አባ አንጦንዮስ ምስ ኩልና ህዝበ ክርስቲያን ምስለ ሃገርና ኤርትራ ይኹን ምስለ ነብሳት አክብር ሃይማኖት እዩ። ገብረ እግዚአብሔር ሀብተ ማርያም ተክለ ሃይማኖት ወለተ ሚካኤል ተወልደ መድህን ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። ናኮተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘይማስን መዝገብ አበው ለዋህድ ወልድከ መድኃኒነ ዘዚአኑ ዘዚአከ ፈቀደ እስመ ፈቀድከ ከመ ንድኃን ብከ ቅዱስ አምላክ ነመስግነካ ኣለና። ንነፍስና ፍጹም ትገብር ወሃብ ህይወትና ዘይጠፍእ መዝገብ አቦ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድኃኒና እዩ። ኦ ጎይታ ልብና የመስግነካ ንኣብ ሓይሉ ንስኻ ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብል ነፍሲ እተድሕን ዕብየት ትሑታትን ንብለሉ ሃገርና ምርኩዝ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹም ህድዮም ብርሃን ፍጽማን ወዲ ህያው ኣምላኽ ካብቲ ምስ ተዋህበ
زي حدك طقخا برهالنا تخلتن صنعاتن امنتن طببن زي عقن حيل هيمانتن زي لو تسفان هبلنا نتحسب النتنا ناي منفس اي مرهاب هوغيتا نحنا بارزكا كل قضيه بقنعنا نطهان كنكون كل حزب نعها يمسكن له أنت بسوء وقدوس رسالك نباباسات أبا أنطونيو وبسوء باباس أبا مكاريو زياكتوك بسلطهم وبسلطهم استيفانوس قدامي سمايت سلس قدوس اب ولد منفس قدوس فقرات كريستيان زخون زبخا ببركة سماويان مدراويان مبارك ጸጋ መንፈስ ቅዱስና ባና ለአክና ቅዱስ ቤተክርስቲያን አብደገታት ምሕረትን በሃይማኖትን ከም ዝረሓው አግበረልና እምነት ቅዱስ ሥላሴ ኻውን ክሳዕ መወዳእ ሰዓት ስፋት ፈጽመልና ጎይታ ኢየሱስ ክርስቶስ ንዝሓመመ ህዝብኻ ብፀሓይ መፈውስ መገሻኑ ዝኸዱ ቦታትና ነዴታትና ንሕዋትና ንሓትናን ብቁን መገዲ ምርሓዮም እሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመዚ ኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተክርስቲያን ካኑ ዝእከቡ ሊቃውንቲ ቤተክርስቲያን ሰላም ሃብ ወአምላኽና ነፍስ ወከብ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቁና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትና ነዴታትና ኣሕዋትና ንሓትና ንዕርፍ ነፍሳት ኣግብርቲ ቃይማቲከ ገብረ እግዚአብሔር ሃብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል ነፍሲ ኩሎም ሰማዕታት የትራርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራት ብመጋረጃ بمسحات من بابات باقو حبيت مقدس نزحالي بارخ او كريستوس املاخنا محرت نمركاب اب زمسانا تاكيوم زلو كل مرار علم اب قد مفرن مدن قصن منبر كم صوات نقرب الكلام تقبل لهم تጨነቀ ሰብነት كل حوس بصن معسات تاسرون بسدتنا مركون زلون بمر مغزات تتحزن او املاخنا بمحرت كادحنم امامرنا ኢየሱስ ክርስቶስ ናባኻ ኣብ እንጽልየሉ ጊዜ ክንዝክሮም ንዝዓዘዝና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ኃጢአተኛ ባሪያኸውን ዘክረን ኦጎይታ ህዝብኻ አድሕን ርስኻውን ባርኽ ኦጎይታ ህዝብኻ አድሕን ርስኻውን ባርኽ ኦጎይታ ህዝብኻ አድሕን ርስኻውን ባርኽ ክሳዕ ዘለዓለም ሓልዎ ምን ዓብዮም ተሰሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ጎይታ ወናኻነ መስግናለና ናኻነ ባረኽ ኩሉ ሰዓውን ልምነካ ጎይታ አበልዑላን መዛግብት ብርሃን ተነግስ ካብ ሰማያት ኢየሩሳሌም ጠመታ ስልጣን ጎይቶም ርእስ መላእክቲ ኃይል አጋዝቲ ክብር መናብርቲ ብርሃናት ተልብስን ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢሉ ዝሕዝን ዝመልኽ ናቦይኻ عاد ودخا يسوس من تدحنتنا تتسغلد ما بفقادكايو تغمتكم تنسو بقال كيدان كابو سميركا كله قبركا ونبراق تملكتو لما تنقل سدركايو أبكسة تنسى سبكون بمنفس قدوس مولادو تفلتي نستوعي بقال كاخبتم هزبون قدوس قيل خسر عالكا كابل انقل تولدي نستو تقبلوا قدوس قدوس
እግዚአብሔር ጸባኦት ፍጹም ሰማያት ወምድረ أداون مكلا مسجل زرقح ونظام حمومات من تغدحن مكلا مسجل تقبل تذكر وسمان قسك حمام زتوهابين حمومات كدحن سنكلكل نزبلو كصنعي ونزتقل فقركب نموتات كتنسين موت كسعرن نمعسر سيطان كبتخ مكلا مسكز تقبل فقاد أبو خفصم نسيو الكركزنا هوات عفلقتات كخفتيهم نصار كان كبر سرعات كتاكل نصالمات كرحق نهصانات كعبي تنسايون كقهديو بتانعو زحد لا بتاليتتيا دويكمو كساوست صاحب سام بداويه قدوسات وبطوات إلا ينبال وآمن كمدو أمسكن بارخ قرسون ندك مزامرتو زحبس زين حرقت حاتيات من تخاتكم زقرس قايو انكبوا العيلة هابو آمين كما من طوع وين حوسكا أمسكنك قدسك ونهبك يوم تنساخان لا ذكرنا قويتا نمنك لنا زينو مذكر إغريو ونزا
ዓለም ዝነበርካ መድሃኒና ኣምላኽና ኻን በይንኻ እናመስገናካ እዚ ሕብርቲ እዝን ዝጥዋ እዝን ነቕርበልካ ኣለና ኣብ ቅድሚኻ ክንቀውም ናኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ጎይታ ነመስግነካ ኣለና ጎይታ ናብዚ ሕብርቲ እዝን ናብዚ ጥዋ እዝን መንፈስ ቅዱስን ሓይልን ክትሰደልና ንልምነካ ኣሎና ናይ ጎይታናን መድሓኒናን ኢየሱስ ክርስቶስ ስጉኡን ደሙን ክገብሮ ንዘለዓለም ዓለም አሜን። እግዚኦ መሐረነ እግዚኦ ሓድሽ እውን ዘለዓለም ስላሴ ዝኾንካ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣሎና ኩሉ ፍጥረት ነብስን ዝርዕደልካ ጎይታ እዛ ኣማሃ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራረድ ንጸላኢ መላገፅ መሳለቕን ጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና ወጎይታናን ኣምላኽናን ምንቲ ዓብዪ ስምካ ኢልካ ካብ ዘየስመረካ ሓይልና ኩሉ ክንርሕቕ ሃይሊ ሃበና ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተፅሓፍና ንኣና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጠቕ ጸላኣ እውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን የርሓቕ ዓላዊ መንደብ መዓት ይህዳእ يرحق قناة يربح دفاري قصد فتوت ورقيد فو دخام صح يبل حبالي دخام يدفع حبالي صح يبل نحن زبهريات حاتيات زلو خلو يبتن وقويتا نعين تلباتنا نسخان عخا خرقيا مسقانها خودسان كززاخان عدل النسخا بينخا خامو كذكرها منفسا وبرهانها كل زقزال كان اكزيابير ابو الدون قالوا انتم تقاز قلت كالهم فتم الله ما صنعلهم أمناي مدحان صقان زلوخا حلو بحيل لسان زمزقون خان زمهروا هايمانو تقنع كل قزي فقاد كان زقبروم عاد حن مبلت كان ردان زختمات تقبل بهايمانو تنزموت وعرف وقويتا أنا ونمس كلهم قدسان كفلها بنا نساتهم كم زسمرخا خنس مركا حيلها بنا بكل لب نجد بقوة لእግዚአብሔር አምላክነ ህብረተ መንፈስ ቅዱስና የከመ ይጸግወነ በከመ ሀሎ ህልወ ወየሉ በትውልደ ዓለም ህዝብኻ ብቅንዕናን ብንጽህናን ሓሉ ጎይታ ካብ ስጋኻን ደምካን ንቅበል ንኩልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ንዓኻ ከነመስግንን ንወድኻን ፍቅርኻን ኢየሱስ ክርስቶስ ምስ መንፈስ ቅዱስን ንዘለዓለም ዓለም ኣሜን በዘዚያከ መንፈስ كل
የመጽ ወብሩክ እግዚአብሔር በስመ እግዚአብሔር ይትባረክ ይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩከ መንፈስ ቅዱስ ጸጋ መንፈስ ለኩልክሙ ምስለ መንፈስከ ኩሉን ተሓዝካ እግዚአብሔር አብ ጎይታና መድሓኒናን ኢየሱስ ክርስቶስ ዝለመነካ ኣሎና ኣብ ኪሩቤል እትነብር ኣብ ልዕላን መላእኽቲ እትዓርፍን ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መን ኣሎ ብጉሩህ ልቢ ንዝግዝኡልካ ጥዑም መዓዛውን ንዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔርም ዘኩሉ እግዚአብሔር አምላክን አቡነ ዘበሰማያት ስምከ ትምጻእ መንግሥትከ ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ወኅድግ ለነ አበሳነ ወጌጋየነ ከመ ንሕነኒ ንሕድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወሃድሃነ ኩሉ እኩይ ነዚአከ ይእቲ
ዓለመ ኩሉ ትሕት እግዚአብሔር አምላኽና ንምልካን ማልደካን ኣለና ከምቲ ብቅሪ ልቢ ንግዙልካ ጥዑም መዓዛውን ዘቕርብልካ ሃዋርያትካ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓን ንዘለዓለመ ዓለም አሜን። ስጋሁ ወደሙ ለመድኃኒነ ጻቂት ነገጹ ለመድኃኒነ ዓለም አሚነ ያው ክርስቶስ ለተቃወሙ አትቱ ርእሰክሙ ኣብ ኪሩቤልን ሱራፌልን እትነብር እግዚአብሔር አምላኽናን ህዝብኻ ርስትኻን ብዓይኒ ምሕረትካን እትምልክት ንሰብኡትን ኣንስትን ባሮትካ ንደቆምን ባርኽ ብንጹሕ ሕሊና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢአት ክኾኖ ዓድሎም ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን ሞገስን ብሞገስን ብፍቓድን ብሓደ ወድኻ መሶብ ምስ መንፈስ ቅዱስን ምስጋናን ጽንዓት ዘለካ ሎምን ኩሉ ሰዓን ንዘለዓለመ ዓለም አሜን። ስግዱ ለእግዚአብሔር በፍርሃት ንሰግድ ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ንቦና ጴጥሮስ ንስኻ ኸውሒ ኢኻ ኣብዛኽ እዚኣን ቤተ ክርስቲያን ካህንፃይ ናይ ሴላፍ ደገታት ከጥፍዋን ከናውፅዋን ኣይኹሉን እዮም መብቲ መንግስተ ሰማያት ንኣ ክበካ ኣብ ምድሪ ኣሰርከ ኣብ ሰማይ ተኣስረ ኮኒ ኣብ ምድሪ ፈትሕኻ ድማ ኣብ ሰማይ ተፈትሐ ክኾን ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበድሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸዓ ሓጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ኣብትሓኒ በኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተረቕ ናይ ሰብኡትን ኣንስምባረትካ ንስዖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኩሎም ሰብኡትን ኣንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስበን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፀና እንግበረና ንኩሉ ህዝብኻውን ፍትሐዮም ሓጢአተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሐኒ ኦ ጎይታ ንርእሰ ሊቃና ጳጳሳትና ኣባ አንጠንየስ ዘክሮም ንብፁዕ ጳጳስና ኣባ መቃርየስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ዘብለን ተታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቁናዕ ሃይማኖት ጸኒዖም ንዝመቱ
أبوتاتنا ناديتاتنا نحواتنا نحاتنا نذكرهم نفسهم من مس أبراهام نيساق نياقوبنا نبر أوغيتا نفسات أقبرتك أماتك قبر እግዚአብሔር ሀብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል ነፍስ ሁሉም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንብር ናናውን ካብ ኩል በደልን መርገምን ካብ ክህደትን ካብ ሓሲኻ መምሓልን ምውጋዝን አድሕነና ብክህደትን ብርክሰትን ምስ ከዓጥን ለወጥ ሃይማኖቶምን ምስ አረማውያንን ካብ ምፅንባር አድሕነና እጎይታ ጥበብን ሓይልን ልብን ምስ ውዓልን ኣእምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከም እንርሕቕ ግበረና أوغويتا فقاد كان دليت كان كل ساعة كن فتصم هذا الناس مناون مش كلهم قدسان سمعتاتنا مكس سمعت عم صحفي وصحفلنا بغويتانا يسوع كريستوس مسؤون مس منفس قدسن مسغانان سلطانن بوزلك كلهم كل ساعة نزل عالم عالم جزنا بزلنا بجزء لوطا كلام بزغد لغزي بز حلفه سغا بز ودق دم بزنا طبعين فرت كانت ترني ناصر ቅዱሳት ለቅዱሳን ቅዱስ አሐዱ مثل كل مثل منفسك
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ ነሳሎክሙ አትቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከመጠን ዕቤት ለውሃትካ ይቕረበለሎም ከም በዝሕ ምሕረትካውን በደሎም ደምስሰሎም ካብ ኩሉ ጌጋ ሰውሮም ሓለዎም ዝቐደማ በሳ መሰላም ይቕረልካ ነብሰን በጃኹሎም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ መጎስን ምሕረትን ምስ መንፈስ ቅዱስን ምስጋናን ጽንዓት ብዘለካ ለመን ኩሉ ዛዕን ዘለዓለም ዓለም አሜን። ተንሥኡ ለጸሎት ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ። አሜን
አመን ብዛዕዳ ሓደይተ ዝንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮም ስጉኡን ደሙን ከም ዝኾነ እመን ብዘይ ምትሕውዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። አሜን አሜን አሜን። መለኮቱ ካብ ትስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። አሜን አሜን አሜን። እመኑ ነዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋህ ሰማያዊ ኣቦን ዝምሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም አሜን። ኦ እግዚአብሔር ኣምላኸይ ባዘብለካ መስዋእትኻ ወድኻ ኖ ሓደ ወድኻ ምንታይ መይቲ እዩ እሞ በዚ ኩሉ ሓጢኣተይ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምእንቱ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቱ ወጊእኒ እዩ እሞ ኦ ጎይታ ንሱ ጽኑዕ ኸሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈልእ ንዓይኒ ምስሓት ካብ ዘይጸግብ ዘየቋርጥ ዘፋር ሰይጣን ኣድኽነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይን አንቅጸለይ። ሰላም ለጀንዘ ንሰግድ ንብለች ማርያም እምነና ተወቃች ማርያም ደማይጸነብቺ በንታናንቲ ወያች አማቦይ ማይበረነ ዮም ድንግል ባረች ጸሎተ እግዝእትነ ማርያም ድንግል ወላዲተ አምላክ ታቢነ ስለ ኢያቢሩ ታሰይ መንፈሴ በአምላቸው መድኃኒየ ስመሪየ ማማላ አመቱና ሚዜ ሲያስበጽን ኩሉ ትውልድ እስመ ገብረሊት ኃይል አብያተው ቅዱስ መንሳነቱ ለትውልድ ለለ ይፈርህዎ ገብረ ኃይል በመዝራይቱ ወዘሮም ለለሆኑ ሰቶም ለህን መናብርቴም አይቤም ለትታን ዋዝቀበም በረከት ለርዋን ፈነ መራቆም ለበኦላን ወቶ ኮለ ጽራቁል ተዘከረ ሳይሎ ዘይበሎሙ ለአቦይነ ለአብርሃም ወለዘርኡ ስብሃት ለአብ ወልድ መንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልካና ወያ ጨንበር ሳነም ጥሉ ዘለር ዋለ ማርያም ማጸናን ሰመልኮ ወታተ በመልክ የበደማ ለዓለም ዓለም ዋዲ በሰላም ማሂፀነ ድንግል በስጋችን ጽንቶ ልብሶን ይችላንች ዘእየት የሶ መፍቀሬ አምላክ ገብሬቺ ዛወፈች ንግሶ አገሬን ልጠሮ ታይታትረነሶ ዋበጂ ምቅብና ስጋሁ ወነፍሶ ናዛዚትነም ሐዘን ዋይለው ርዝት ነምርሳን በመዋልቺ ተጸውረ ብሉ የመዋል ሕፃን ኦ ማርያም ተስፋሁ ለቅቡፃን በዚየ ጸሎት ወጣን ወበዚየ ንጹህ ቁርባን ለናዝዞትነኒ ውስተ ዝመካን ውስተ ዝመካን ፈቲቶሙ በረከታ ወጅማዛ ከርቤ ለነዳይ ብእሲ ወለዘረከቦ ምንዳብየ ህብስተ ከፈት ኢሳያስ ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበብልካን ጸጋ መንፈስ ቅዱስ በላዕለ ዛቲ ቅድስት ቤተ ክርስቲያኑ ይወለጠሙ በቅጽበት አባላተ ክርስቶስ ይኩን ኃይለ ጥበቡ ብፅዕ ወመንክርችኑ ሰላም ለክሙ ጻድቃን ወሰማዕት ላረክሙ ዛት መዋያነ ዓለመን በብዝግሳሉ ቅድመ ፈጣሪ
በኩሉ ሰዓት በለንሳችን ይንሳነሞ ሰላም ለክም እርቃነ ዛቲ ላስ ኩሎኩም ዳርሰ ባስማተክሙ ቅዱሳነ ሰማይ ወምድር ማህበረ ሥላሴ አንትሙ ዝክሩነ በጸሎትክሙ እንተ ማርያም እሙ ተማይጸነ በክርስቶስ በሥጋው ወደሙ ኩነኔ ከሀባል ሀገር ወጥልቀ ከንለወለ ሀገር አገር ሰራ ታይተ እቀብ ንግሳ ወሰራዊተ ለሀገሪትነ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እንተ ማርያም በእንተ ማርያም እንተ ማርያም መሐረነ በእንተ ማርያም መሐረነ ክርስቶስ ሳሊለነ ማርያም ምህረተ ወልድ ይሃወፀነ ባርያም ኦ ጎይታ ኢየሱስ ክርስቶስ ብኃጢአት ኣብ ተተትዐ ሰብነተይ ክትሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሓት ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን ውሕውይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንፅሃኒ እልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስ እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ። ሃይማኖተ አበው ካብ መልእኽቲ ቅዱስ ኤራቅሊስ ምዕራፍ 48 ክፍሊ 3 ካብ ቁፅሪ 11 ንስኻ ኣብ ሰማያት ኣቦ ህልው ኢኻ ምእንታና ኣብ ዕፀ መስቀል ዝተሰቐልካ ድማ ንስኻ ኢኻ ዓለም ከይተፈጥረ ኣብ መንበር መንግስቲ ንቡር ኢኻ ቅድሚ ሕጂ ድማ ኣብ መስቀል ዝተሸንከርካ ንስኻ ኢኻ ብመለኮትካ ዘይተሓምም ንስኻ ኢኻ ብዝተዋሃድካዮ ስጋ ሓማሚ ድማ ንስኻ ኢኻ ምስ ኣብ ማዕረ ብምዃንካ ዘይትመውት ኢኻ ምሳና ማዕረ ስለ ዝኾንካ እውን መዋቲ ኢኻ ንስኻ ኣብ መቃብር ንስኻ ኣብ ክሩቤል ትነብር ምስ ሙዉታት ኣብ መቃብር ከለኻ በኣኻ ህይወት ተዋህበ ምስ ሙዉታት ዝነበርካ ንስኻ ኢኻ ንሙዉታት ትንሳኤ ዝሃብካ ድማ ንስኻ ኢኻ ንስኻ ምስ ኣብን ምስ መንፈስ ቅዱስን ብኩሉ ዘመናት ህልው ኢኻ ሰለስተ መዓልቲ ሙዉት ዝኾንካ ድማ ንስኻ ኢኻ ንስኻ ብመለኮት ሕማም ዘይብልካ ብስጋ መከራ ዝተቐበልካ ብሓቂ እግዚኣብሔር ቃል ኢኻ ዳግም ብዛዕባ ናይ እግዚኣብሔር ቃል ሰብ ምዃን ኣብ ዝደረሶ ንኩሉ ሰብ ካብ ባርነት መፅሓፍ ናጽነት ኣብኣ ዝፀሓፈ ማሕፀን ከመይ ዝበለት እያ ምእንታና ንሞት ዝቃወም ኣፅዋር ውግእ ኣብኣ ዝተፀውረ ማሕፀን ከመይ ዝበለት እያ በለ
እታ ብዘይ ዘርኢ ናይ ህላውየ ዘርኢ ካብኣ ዝበቆለል ነገራት ከመይ ዝበለት እያ እግዚኣብሔር ኣብኣ ካህን ዝኾነላ መቕደስ ከመይ ዝበለት እያ ካብ ህላውየኡ ኣይተለወጠን እንታይ ደኣ ከም ሽመት መልከጼዴቅ ብምሕረቱ ክህነት ለበሰ እዚ ናይ ኪስኪስ ኤጲስቆጶስ ኣብቲ ድርሳኑ ከም ዝበለ ንሱ ሓደ ጎይታ ኢየሱስ ክርስቶስ ብሓቂ ብተዋህዶ ኣምላኽን ሰብን እዩ ናብ ክልተ ህላውየ ፍሉይ ኣይኮነን እንታይ ደኣ ብመልክዕ ሰብ ተራእየ ግብረ ኣምላኽነት እናገበረ ኣምላኽ ከም ዝኾነ ተፈልጠ ናይ ባህሪ ኣምላኽ እዩ እሞ ሰብ ምዃኑ ካብ ህላውየኡ ኣየርሓቆን ኣምላኽ ካብ ዝወለደት እግዝእትነ ማርያም ብኣካል ምስኡ ሓደ ሰብ ኮነ እቲ ካብ ባህሪና ሰብ ዝኾነ ኣምላኽ ንሱ ካብ መንፈስ ቅዱስ ነባቢት ነፍሲ ዘላቶ እዩ እዚ ቅዱስ ኤራቅሊስ ናብ ኣርማንያ ኣብ ዝፀሓፈ መልእኽቱ ዳግን ከም ዝበለ እግዚአብሔር ቃል ብሓቂ ሰብ ኮነ ህላውየኡ ግና ኣይተለወጠን ኣይሓደገን እንታይ ደኣ ኣምላኽ ክንሱ ብዘይ ምልዋጥ ሰብ ኮነ ኣብ ልዕሊ ደቂ ሰብ ዝነበረ ዕዳ ኸፈለ ከም ሰብ ምእንተኣቶም ሞተ ብገዛእ ደሙ ኸኣ በጃ ኾኖም ነቲ ስልጣን ሞት ዝነበሮ ንሱ ዲያብሎስ ስዒሩ ተንስአ እዚ ግብሪ እዚ ካብ ኩሉ ንባባት ዝለዓለ እሞ ብዛዕባኡ ብተቃውሞ ኣይንመርምር ብእምነት ንቀበሎ እዚ ናይ ቁስጥንጥንያ ዘገዓዘ ናይ ኪስኪስ ኤጲስቆጶስ ኤራቅሊስ ዳግም ከም ዝበለ ሓደ ናብ ክልተ ኩነት ክፍለ ከም ዘይግባእ ነቲ ክልተ ዝኾነ ከዓ ክልተ ዳኣ እምበር ሓደ ከም ዘይበሃል ከምኡ ጎይታና ኢየሱስ ክርስቶስ ሓደ ብምዃኑ ናብ ክልተ ኣይተኸፍለን ኣስዒቡ እዚ ቅዱስ ኤራቅሊስ ኣብቲ ብዛዕባ ብስራት ቅዱስ ገብርኤል ንእግዝእትነ ቅድስት ድንግል ንጽሕቲ ዝደረሶ ድርሳን ከም ዝበለ ብዛዕባ እቲ ብፁዕን ቅዱስን እሙንን ዮሴፍ እናሓስቦ ንፍለጥ ንሱ ኣብ እግዝእትነ ቅድስት ድንግል ማርያም ዝፍጸም ምስጢር ኣይፈለጠን ነቲ ዘገልግሎ ዘሎ ምስጢር እንታይ ከም ዝኾነ ኣይፈለጠን ነቢያት ብዛዕባኡ ዝተነበዩ ጎይታና ኢየሱስ ክርስቶስ ካብኡ ንዕኡ ዝተሓጽየት ድንግል ብዘይ ዘርኢ ሰብኣይ ከም ዝውለድ ኣይፈለጠን ከምቲ ብነቢ ዝተባህለ ሕፃን ብዘይ ሰብኣይ ካብ ሰበይቲ ከም ዝውለድ ኣይፈለጠን ካብቲ ጽሩይ ዘርኢ ዝተፈጥረት ንእግዚአብሔር መቕደስ ከም እትኸውን ኣይፈለጠን ካብታ ንዘለኣለም ድንግልና ዘለዋ ገነት ዳግማይ ኣዳም ብዘይ ርኽሰት ከም ዝውለድ ኣይፈለጠን እቲ ንኩሎም ፍጡራን ዝፈጠረ ብዘይ ዘርኢ ሰብኣይ ከም ዝውለድ ኣይፈለጠን ከምቲ ብነቢ ኣብ ምድርና ጽገ ተረኣየ ከምኡውን ምድሪ ፍሪኣ ሃበት ተባሂሉ ዝተነግረ እታ እስራኤላዊት ምድሪ ብዘይ ዘርኢ ናይ ህይወት ፍረ ከም እትፈሪ ኣይፈለጠን ናይ ድንግል ጥንሳ ዝዓበየ ነታ ብዘይ ርኽሰት ዝጠነሰት ዕብየት ጥንሳ ምስ ረኣየ ዮሴፍ ብልቡ ተረበፀ ነታ ንጽሕቲ ምስጢር ጥንሳ መርመረ ንሱ መርሚሩ ክበጽሖ ብዘይክእል ምስጢር ድማ ጠኒሳ ረኸባ ጥንስቲ ኮይና ምስ ረኣያ ኣብ ጽኑዕ ማዕበል ሕሊና ተዋሕጠ ጥንስቲ ከም ዝኾነት ረኣያ መልኣኽ እግዚኣብሔር ክሳዕ ዝርእዮ ብዘርኢ ሰብኣይ ከም ዝጠነሰቶ ሓሰበ ከምዚ ድማ በለ ኦ ዮሴፍ ኣይትፍራህ እቲ ካብኣ ዝውለድ ካብ መንፈስ ቅዱስ እዩ ከምቲ ንስኻ ተሓስቦ ይኮነን ዮሴፍ ነዚ ምስ ሰምዐ ንድንግል ሰገደላ ንጽህናኣ ተገጸ ድንግል ምዃና እውን ፈለጠ ነቢ ኢሳያስ እንሆ ድንግል ክትጠንስ እያ ወዱን ክትወልድ እያ ስሙ ድማ ኣማኑኤል ክበሃል እዩ ትርጉሙ እግዚአብሔር ምሳና እዩ እናበለ ብዛዕባኡ ዝተነበየ ትንቢት ተረድአ በረኸትን ረድኤትን ናይ ኩሎም ቅዱሳን ኣቦታትና ምስ ኩላህና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያነ ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰቡ ቅዱስ
ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሳእ ለሕይወት ዘንተ ሥጋ ወደም ለኩነኔ ሀበኒ እግበር ብየ ያሰምረከ ከማስተሪቅ ለስብሐቲከ ወየውለከ ዘገየትር ዘዚአከ ፈቃደ በተአምኖ ወመንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ
ስቡህ ولك سبحات العالم اسم هيال أنت ولك سبحات العالم قوت وسبوه اسمها يا أنت ولك سبحات العالم قوت وسبوه اسمها يا أنت ولك سبحات العالم قوت وسبوه اسمها يا أنت ولك سبحات العالم قوت وسبوه ولك سبحات العالم اسمها يا أنت ولك سبحات العالم قوت وسبوه ولك سبحات العالم اسمها يا أنت ولك سبحات العالم قوت وسبوه ولك سبحات العالم سبحوا ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በከመ ብዝኃ አበዩ ሰብሕዎ በቃለ ቀርን ሰብሕዎ በመዝሙር በመሰንቆ ሰብሕዎ በከበሮ በትፍሲ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ዓለም ለዓለም አኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ማኅፀን
ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንስምካ ንባርኽ ኣለኹ ለመን ኩሉ ሳዕ ንዘላለም ዓለም ሰማያት ስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ ምስጋና ቅርብ ንዘላለም ዓለም ይደልወን ከመንሳ ተፍም ምስጢረ ክብርተ አበይ ምስጋና እግዚአብሔር ይዛረብ ስጋ ስለበሰ ሁሉ ድማ ንቅዱስ ስሙ የመስግን ንዘላለም ዓለም ዘበሰማያት ይትባረክ ነብሲ ንጻድቃን መርሐን ቅዱሳን መመክሒ ኦ ጎይታ ኩሉ ሳዕ ንዓኻ ክርያ ዓይንተ ኣእምሮ ሃበና ኣዛናው እናትካ ናይ በይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገመሲ ሄር መፍቀር ሰብ ንዝኾንካ ጎይታ ኩሉ ሳዕ ናትካ ዕቤትካ ነስተውዕል ንጡህ ልቢ ፍጠረልና ወአምላኽና ነዛ ነብስና ስመራ ናትካ ስጋ ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቐነ ንጥሕልና ሃበና ኦ ጎይታ ኣብ ወልዲ መንፈስ ቅዱስ መንግሥትን ብርኹን ምስጉንን እሞ ሎሞም ኩሉ ሳዕ ንዘለዓለም ዓለም ምስጋናን ክብርን ንዓኻ ይኹን እስመ መንግሥተ እዚኣከ እግዚኦ ብሩክ ወስቡሕ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ሰማይ ተቀበልናዮ ስጋኻን ደምካን ንሕድገት ሓጢኣት ይኹነና ወጎይታ እቶም ዘይቀረብና ድማ ብዘይክኡ ሂወት ከም ዘየለ ፈሊጥና ናብኡ ክንቀርብ መንፈሳዊ ትብዓት ዓድለና እግዚአብሔር ኣምላኽና ዝሃብካና ዕድመ ንንስሓ ንቁርባን ክንጥቀመሉ እግዚአብሔር ኣምላኽና ምስተውዓልካ ዓድለና ወጎይታ ነቶም ኩሎም ፋሒሎም ዘለው ክትእክቦም ረድኤትካ ከተፍስሰሎም ረዳእ ንዘይብሎም ረዳእ ንስኻ ጥራይኻ ትኸውን እግዚአብሔር ኣምላኽ ረድኤትካ ከተፍስሰሎም ንልምነካ ኣለና እቲ ብኹናት ዝህወኽ ዘሎ ዞብ መሬትና ድማ እግዚአብሔር ኣምላኽና ንስኻ ብኡ ክትሓልፍ ሰላም ከተፍስስ ንልምነካ ኣለና ልቢ መራሕቲ ክትንክፍ ናብ ሰላም ክመርሑና ናብ ፍቕርኺ ናብ ስኒትን ካሊና እግዚአብሔር ኣምላኽና ልቦም ከተቕንዕ ንልምነካ ኣለና ንዖም ድማ ንንስሓ ዝኸውን ዕድመ ክትቦም ንልምነካ ኣለና እግዚአብሔር ኣምላኽና ኣብ ደገ ቤተ ክርስቲያንካ ብምሕረትን ብሃይማኖትን ክፈተልና ንሕና ድማ ብመንፈስ ክንሰግደልካ እግዚአብሔር ኣምላኽና ምስተውዓልካ ዓድለና ካብ ዓለምና ሰላም ካብዚ ሕማምካ ርሐቐልና እግዚአብሔር ኣምላኽና መዓትካ ናብ ምሕረት ቁጥዓኻ ናብ ትዕግስ ምለሰልና ነብሲ ባሮትካ
ገብረ እግዚአብሔር ሀብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል نفس كلهم سماعات يرترى جنة من سمع عرفلنا نزحزون متنا نعم فسكا سددلنا تأسر فتحلنا كم تنهار يا تمهر كيم صلة سمايات النبر ربنا نبلنا سمايات النبر ربنا سمكاي قدس منقطعات غاكام تاب سمايكم دمام ليقون على جيرانا نبالنا نحن ودلنا بدلنا عنكم ودلنا نبسنا نبسنا نبدقلنا نبوالنا نبدنا يتدونا من قصدنا عيدين بلبدنا العالمات آمين أوتي مريم بنا قدس قبل سلام سلام لكلهم هلنا غير نجري سقاهون نجري على سلام لكلهم سلام لكلهم نسغي كمان نسغي فركنسون بلغيهم لتزكى እግዚአብሔር ምሳኸዩ ኦፍስቲ ደስ በልኪ ኃጢአትና ሰሪልና ናፍት ወድኸ ኢየሱስ ክርስቶስ ምሕታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንምስጋና ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም ኣብዚ ቅዱስ ኣገልግሎት ክትሳተፉ እናደለኹም እናደለኽን በቲ ዘሎ ፀገም ምክንያት ክትመፁ ዘይከኣልኩም እንተኾነ ኣብዘ ዘለኹም ኮንኩም ነቲ ቅዱስ ቤተ ክርስቲያን ትህቦ ኣገልግሎት ብጥብዓት ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበተ ህታን ይኽፈልኩም ትብል ንኹሎም በዚ ግዜ እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ሙፃእ ሓራ ይፍጠረሎም ብሞት ስጋን ዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለው ደበሳ ቅዱሳን ይደብሶም ንዓና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ብንጌራ ጥራይ ኣይነብርን እዩ። ምእንቲ እዚ ንበረኸት ንሂወት ንፈውሲ ክኾነና ቅድስት ቤተ ክርስቲያን ሰሪዓቶ ኣቦታት ዘንበቡልና ናይዚ ቅዳሴ ወንጌል ወንጌላዊ ቅዱስ ማቴዎስ ኣብ ዝፅሓፎ ካብ ምዕራፍ 8 ካብ 23 ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ እንሆ ከዓ ማዕበል ነታ ጃልባ ክሳዕ ዘጎልብባ ኣብቲ ባሕሪ ዓብይ ምንዋፅ ኮነ። ንሱ ግና ደቂሱ ነበረ። ደቀ መዛሙርቱ ቀሪቦም ጎይታ ይጠፋእና ኣድሕነና እናበሉ ኣተንስእዎ። ንሱ ከዓ ኣቶም ጉድላት እምነት ከመይ ከትፈርሁ በሎም። ሽዑ ተንሲኡ ንንፋስን ንባሕርን ገንሖ ዓብይ ህድኣት ከዓ ኮነ። እቶም ሰብ ከዓ እዚ ንፋስን ባሕርን ዝእዘዝሉስ መን ኮን ይኸውን ኢሎም ኣስተንከሩ። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን እዩ በለ ጎይታ ንደቀ መዛሙርቱ። ኣብዚ ናይ ሎሚ ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ 8 ቁፅሪ 26 ዓብይ ህድኣት ኮነ። ዓብይ ህድኣት ኮነ። ተንሲኡ ንንፋስን ንባሕርን ገንሖሞ
ዓብይ ህድኣት ከዓ ኮነ እግዚአብሔር ነዚ ዝናወፅ ዘሎ ዓለምና ነዚ ዝናወፅ ዘሎ ከባቢና ነዚ ዝናወፅ ዘሎ ውሽጥና ነዚ ዝናወፅ ዘሎ ልብና ሎሚ ከምኡ ዝመሰለ ዓብይ ህድኣት ክገብረልና ናይ እግዚአብሔር ቅዱስ ፈቃድ ይሆነልና እቲ ህድኣት ካበይ ዝመጽእ ደቀ መዛሙርቱ ከዓ ወጎይታ ጠፋእና አድሕነና እናበሉ አተንስእዎ ተንሲኡ ንንፋስን ንባሕርን ገንሖ ዓብይ ህድኣት ከዓ ኮነ ስለዚ ካብ መዝሙር ዳዊት ንሎሚ ዝተሰርዐ ምዝርእስትና ዝኸይድ ቀረቡ ሃብየሁ ወያበርህ ለክሙ ናብኡ ቅረቡ እግዚአብሔር ከዓ ከብርሃልኩም ቅድሚ እቲ ማዕበል መምጽኡ ጎይታ ኢየሱስ ክርስቶስ ኣብ ጃልባ ኣብታ ጃልባ ነይሩ እዩ ዝቅድሞ የለን እግዚአብሔር ቅድሚ እቲ ፀገም መፍትሒ እዩ ዘዳሉ እግዚአብሔር ኣብ ታሕቲ ናይታ ጃልባ እዩ ደቂሱ ነይሩ እዩ ማዕበል ከይመፀ ከሎ ኣይዘከርዎን ማዕበል ምስ መፀ ዝገብርዎ ምሳኣኑ ግን ወጎይታይ ጠፋእና አድሕነና ኢሎም ናብኡ ቀሪቦም ናብኡ ቀረቡ ሃቢሁ ወያበርህ ለክሙ ናብኡ መቅረቡ ነቲ ፀልመተ ከብርሃልኩም እዩ ናብኡ መቅረቡ ነቲ ዝኸበደ ከቅልለልኩም እዩ ናብኡ መቅረቡ ነቲ ዝረሓቐ ከቅርበልኩም እዩ ቀረቡ ሃቢሁ ወያበርህ ለክሙ ዝንቱ ነዳይ ፀርሃ ወእግዚአብሔር ሰምዖ እዚ ድኻ ኣእወየ እግዚአብሔር ከዓ ሰምዖ እዩ ህድኣት ኣብ ግዜ ህድኣት ኩሉ እዩ ዝሃድእ ኢሉ እቶም ናይ እግዚአብሔር ሰባት ግን ኣብ ግዜ መከራ ኣብ ግዜ ማዕበል እዮም ዝሃድኡ ከመይ ናብቲ ማዕበል ዘይኮነስ ናብቲ ማዕበላት ዝገንሕ ኣምላኽ ስለ ዝጥምቱ እቶም ናይ እግዚአብሔር ሰባት ኣብ ግዜ መከራ ይሃድኡ እዩ ሰብ መዓስ እዩ ዝሽገር መዓስ እዩ ዝናወፅ ነቲ ማዕበል ዝህድእ ጎይታ ገዲፉ ናብ ማዕበል ክጥምት ከሎ እዩ ንዓና ንትምህርትና እዩ ዝተጻሒፉ ካብ ሰማያ ሰማያት ወሪዱ ካብ ኢየሩሳሌም ንባሕሪ ገሊላ ኸይዱ ኣብታ ጃልባውን ኣብቲ ዝተሓተ ቦታ ምስኣቶም ደቂሱ ነይሩ እዩ ስለዚ ጎይታ ኣሎ ምሳና ኣብዛ ጃልባ ኣሎ ነዚ ማዕበላት ዝገንሕ መድሓኒ ምሳና ኣሎ እንደዝብሉ ኣይምተናወፁን ኣይምተረበሹን ነይሮም እግዚአብሔር ዘስተውዕሎ እምሮ ይሃበና ኣብ ዘጸአት ምዕራፍ 14 ቁጽሪ 14 እቶም ህዝቢ ብቅድሚኦም ባሕሪ ብድሕሪኦም ፈርዖን ብየማኖም ፀጋሞም ኣህዛብ ከቢቦሞም ምድሪ ክንዲ ዕንቁ ፀይባቶም ኣብ ዝነበረትሉ ሙሴ ሊቀ ነቢያት ህድእ በሉ እዩ ህድእ በሉ እሞ እግዚአብሔር ከዓይ ክትርእይዎ ኢኹም ስለዚ ኣጠማምታና ከፀብቕ እግዚአብሔር ይርዳኣና እግዚአብሔር ምስተውዓለ ይሃበና ኣብ ቅድሚኡ ከም ዝነበረ ባሕሪ ሙሴ ይፈልጥ እዩ ድሕሪኡ ግብፃውያን ሰረገላ ሰብ ኣፍራስ ደድሕሪኡ ኣርኪቦሞ ከም ዘለዉ ይፈልጥ እዩ ነዚ ኩሉ ዝገንሕ ኣምላኽ ከም ዘለዎ ግን ኣርጊፁ ፈሊጡ እዩ ህድእ በሉ እግዚአብሔር ከዓይ ክትርእይዎ ኢኹም ህድእ በሉ እሞ ድሕሪ ሕጂ ነዞም ግብፃውያን ኣይክትርእይዎምን ኢኹም ህድእ በሉ እግዚአብሔር ከዓይ እዩ ኣብ ርእሲ ሙሴ ከምዚ እንዳበሎም ከሎ ኣብ ርእሲ ሙሴ ስለምንታይ ካብ ግብፂ ውፃኻና ኣብ ምድረ በዳ ከተጥፋኣና ኣንስትናን ደቅናን ከተጥፋኣና ውባሮት ኮይና ዘይንነብር ስለምንታይ ናብዚ ጭንቂ ናብዚ ሽግር ዝውፂኻና ኢሎሞ ህድእ በሉ እዩ ናይ ሙሴ ዘረባ ህድእ በሉ እግዚአብሔር ከዓይ ክትርእይዎ ኢኹም ስለዚ ህድእ ምስ በሉ እግዚአብሔር ከዓይ ይርእዩ እዚ ህዝቢ ይናወፅ ኣሎ እዚ ህዝቢ ይርበሽ ኣሎ ነዚ ኣነ ዝሪኦ ረድኤትካ ይርኢ የለን ነዚ ህዝቢ ርድኣዮ ኢሉ ናብ እግዚአብሔር ምስ ኣመልከተ እንሆ በትርኻ ኣብ ኢድካ ኣሎ ኢልዎ እግዚአብሔር ንሙሴ በትርኻ ኣብ ኢድካ ኣሎ እቲ በትሪ ኣብ ኢድካ ኣሎ እቲ ስልጣን ኣብ ኢድካ ኣሎ ነቲ ማይ ወቃዕዮ እሞ ኣብ ክልተ ክምቀል እዩ
سلقالاتو እግዚአብሔር ዝተመስገነ ይሁን اتفوسي ኣብ ኢድካ ኣሎ እዩ እግዚአብሔር ንነፍስ ወከፍና መድኃኒትና ኣብ ኢድና ኣሎ እግዚአብሔር ምስተውዓል ይሃበና ኣብ ባሕሪ ስግር ባሕሪ ይኮነን ዘሎ መን የምጻልና ኸይትብሉ ኣብ ሰማይ ኣይኮነን ዘሎ መን የውርደልና ኸይትብሉ እቲ ቃል ኣብ ልብኻን ኣብ ኣፍካን ቀረባኻ እዩ ስለዚ ኣብ ኢድካ ኣሎ ትፈውሲ ነቲ ባሕሪ ህረሞ እቲ ባሕሪ ክምቀል እዩ ስለዚ ኣብቲ መሬት ጸቢብዎም ዝነበረ ብዘስተንክር ተኣምራት ነቲ ባሕሪ ሰጊሮሞ እዩ ስለዚ ሊቀ ነቢያት ሙሴ ህድእ በሉ እሞ እግዚአብሔር ከዓይ ክትርእይዎ ኢኹም ዘበና ህድኣት ዘድልዮ ዘመን እዩ ዘበና ምስትውዓል ዘድልዮ ዘመን እዩ ዘመና ጾምን ጸሎትን ዘድልዮ ዘመን እዩ ዘመና ንስሓ ዘድልዮ ዘመን እዩ ዘመና ተግባር ደቂ ሰባት ተሰፊሩ ኣብ ዝወሓዘሉ ናይ እግዚአብሔር ስራሕ ጥራይ ዝንጽበየሉ ግዜ እዩ እግዚአብሔር ዘስተውዕሎ እምሮ ይሃበና ዳዊት ኣብ መዝሙሩ ኣብ ምዕራፍ 46 ቁጽሪ 10 እንታይ ይብል ህድእ በሉ እሞ ኣነ ኣምላኽ ምዃነይ ከተስተውዕሉ ኢኹም ህድእ በሉ ስለዚ ኣብቲ ዝናወፅ ዘሎ ዓለምና ኣብ ውሽጥና ህድኣት ኣብ ስድራና ህድኣት ኣብ ከባቢና ህድኣት ክህሉ እግዚአብሔር ይብህግ ብዙሓት ኣቦታትና ብዛዕባ ህድኣት ብዙሕ መጻሕፍቲ ጽሒፎም እዮም ሓደ ኣቦ ንደቆም ህድእ በሉ ብዘይ ህድኣት ኣምላኽ ኣይርአን እዩ ብዘይ ህድኣት በረኸት የለን ብዘይ ህድኣት ዓወት የለን ብዘይ ህድኣት ጸጋ የለን እናበሉ ብዙሕ ግዜ ክምህሮም ከለዉ ይርድኦም ኣይነበረን እንተፀምና እንተጸሊና እንተንቢብና እንተገልጊልና ህድኣት ተሪፍና እንታይ ተርፈና ይብሎም ብዘይ ህድኣት ንኣምላኽ ክትርእይዎ ኣይትኽእሉን ኢኹም ህድኡ ከይሃዳእኩም ንኣምላኽ ክትርእይዎ ኣይትኽእሉን ኢኹም ኣይተረዳእናን ምስ በልዎ እቶም ኣቦ ብግብሪ ከረድእዎም ደልዮም ኢሉ ኣብቲ ከባቢኦም ሓደ ቀላይ ነይሩ ስለዚ ከይድኩም ኣብቲ ቀላይ ኣብቲ ውሽጢ ቀላይ እንታይ ከም ዘሎ ዝረኣኹሞ ዘበለ ኣምጾለ ኢሎሞም ከይዶም ኣብቲ ቀላይ ክጥምቱ ከለዉ ኣብቲ ፍጥረት ኣምላኽ ቁርዖብ ድዩ ዓሳ ድዩ እንጅርጅር ድዩ እንስሳታት ኣብቲ ውሽጢ ማይ ሪኦም ናይቲ ኣብ ልዕሊ ገረብ ዘሎ ጽላሎት ኣብቲ ውሽጢ ባሕሪ ናይቲ ገንገም ናይቲ ዒላ ኣብቲ ውሽጢ ባሕሪ ነዚ ኩሉ ምስልታት ሪኦም ኢሉ ሕጂ እምበኣር ንዑናይ እሞዞም ደቀይ ሓደ እምኒ ንደርብየሉ ነዚ ቀላይ ኢሎም ሓደ እምኒ ምስ ደርበይሉ ከይድኩም ሕጂ ኣብቲ ቀላይ ዝረኣኹሞ ኣብቲ ውሽጢ ቀላይ ሪኢኹም ምፁ ኢሎም ተመሊሶም ናብቲ ቀላይ ክርእዩ እንተደለዩ ክርእዩ ኣይከኣሉን እንታይ ሪኢኹም መጺኹም ምስ በልዎም ዋላ ሓንቲ ክንርኢ ከኣልናን ኢሉ እተናኡ ዝነበራ እንቁርዖብ ተናኡ ዝነበራ ውንጅርጅር ትኡ ዝነበሩ ቶማኡ ዝነበሩ ዓሳ እትኡ ዝነበረ ጸላሎት ናይቲ ናበይ ከይዱ ኢሎሞም እቲ ባሕሪ ብምኽንያት ናይቲ ደናጉላ ይናወፅ ስለ ዝነበረ እቲ ባሕሪ ስለ ዘይሃደአ እቲ ማይ ስለ ዘይሃደአ ኣብቲ ውሽጢ ማይ ዘሎ ምስሊ ክንርኢ ኣይከኣልናን ስለዚ ከምዚ ገይሮም ህድኣት ብዘይ ህድኣት ዓወት ከምዘየለ ብዘይ ህድኣት ሞገስ ከምዘየለ ከምዚ ገይሮም ኣረዲኦሞም ስለዚ እቲ ንዓና ዘሸግረና ናብቲ ሽግርና ጥራይ ስለ ንጥምት ናብቲ መፍትሕ ሽግርና ናብቲ ባሕሪን ማዕበላትን ክህድእ ዝኽእል ኣምላኽ ክንጥምት እዩ ቃል ጽሑፍ ዝነግረና ሐዋርያ ቅዱስ ጳውሎስ ኣብ ዕብራውያን ኣብ ዘሎሚ ዝተነበበልና ምዕራፍ 12 ናብቲ ምእንቲ ብትቅድሚኡ ዘሎ ክብረት ሓጎስ ኢሉ ኣብ መስቀል ሙማት ዝተዓገሰ ንዕኡ ጠምትዎ ምእንቲ ከይትደኽሙን ከይትሕለሉን ነቲ ካብ ሓጥኣን ክንዲዚ ምፅራር ዝተዓገሰ ዘክርዎ ስለዚ ዓብይ ህድኣት ኮነ ቅድሚ እቲ ማዕበል ጎይታ ኢየሱስ ክርስቶስ ኣብታ መርከብ ነይሩ ሕጂ እውን ቅድሚ ዝኾነ ሽግርና ንእግዚአብሔር ቅድሚ ኩሉ ክንገብሮ እዩ ተነጊሩና ተማዒድና ተመኺርና ዘለና ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ እትደልይዎ ዘበለ ኩሉ ክውሰኸልኩም እዩ
فوسي تدليهم فوسي بركة تدليهم بركة عوت تدليهم عوت موجس تدليهم موجس قدسنا تدليهم قدسنا قدم كله جن منجست أملاخن صدقون دليو التدليو زبالة كله كوهابكم حواريات قدم قويتا نتمعبل سلس سرعو قدم ناب قويتا متبماتهم ناب تمعبل سلس تبمات يومه اتمعبل زي سقروا مخانم تمالي سوم يوم نقويتا أتنسيهم طفأنا إلومي سلازي لومي شجرنا زهد معبلنا زهد حتياتنا زهد سقمنا زهد كل انتنا زهد مسانا علو أوشنا اللومو ناو خنتمت زابير عين تلبونانا يخفتلنا صديلكم سلاز سماعكم نتقبروا صلوات كل زابير اسمعكم سلقالاتو زابير استمسقنا يخون سقا قويتانا نمدحينا نيس كريستوسن فقراء أملاخن حبرت منفس قدسن أبصرها سيون أبلع القدسان أبوتاتنا هواريات كم زورده حجون أبلع كلنا عسفن دربن كوين يرد سلقالاتو زابير استمسقنا يخون آمين بسم ومنفس قدوس ومنفس قدوس مسكانا يخونو مدحان خريستوس مدحان خريستوس بسم قدوس بنصح لنا بنصح لنا أبزر يا مقدس كان نركبالونا لدت بيتلين لمكت يرانوس لمكت يرانوس ሃይማኖት ተዋህዶ ስጋ ነፍስ ስጋ ነፍስ በዛ ሁሉ ዓለም መስዋዕተ ድኅነትና ክርስቶስ ቃል አምላክ ፋሲካና ታቆይቶት ልዑል ክርስቶስ ፈጣሪ ምስጋና ይብዛህ በሰማይ በምድር እምነትና ንጽና ባዕልኻ ረዳና መንፈስካ ብምልኣኽ ባርኽ ጉባኤና የሕይወት ጸጋ ጸጋ አሜን ሃሌሉያ አልፋ ኦሜጋ እግዚኦ ስምዓኒ ናብ ጸሎተ ያቕልብ ስቓይ ትበል ኃጢአተይ እግዚኦ ስምዓኒ ናብ ጸሎተ ያቕልብ ስቓይ ትበል ኃጢአተይ ስደተኛ እየ ትሕቲ ጽላልካ ጋሻ ከምቶም አቦታትይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም አቦታትይ ኩሎም ከምቲ ዘኬዎስ ናብ ቤተይ ምጻኒ بعين محرت متني كمتني زكي وسط عبيتي متني بعين محرت متني
እንተ ጠመድካዮ ኢየሱስ ኣብ መስቀሉ ትድሕኒ ካብ ቁስሉ እንተ ጠመድካዮ ኢየሱስ ኣብ መስቀሉ ትድሕኒ ካብ ቁስሉ እግዚአብሔር ኃይል የፍቅርካየ እግዚአብሔር ስምዐይ ዕድም መናገርየ አምላኸይ ዛሃድመሉ ተግዐይ ዋልታይ ቀሪ ምድሓነይ እግዚአብሔር ኃይል የፍቅርካየ እግዚአብሔር ስምዐይ ዕድም መናገርየ አምላኸይ ዛሃድመሉ ተግዐይ ዋልታይ ቀሪ ምድሓነይ እግዚአብሔር ኃይለይ የፍቅርካየ እግዚአብሔር ስምዐይ ዕድም መናገርየ አምላኸይ ዛሃድመሉ ተግዐይ ዋልታይ ቀሪ ምድሓነይ እግዚአብሔር ኃይለይ የፍቅርካየ እግዚአብሔር ስምዐይ ዕድም መናገርየ አምላኸይ ዛሃድመሉ ተግዐይ ዋልታይ ቀሪ ምድሓነይ ነፍሰይ ናብ ኣምላኽ የማቑዋ የልዕልና ካብ መቐማጠይ ተግዚ ኣብ ቅድሚኻ ተደፊ ኣምላኽ ኢኻ የምልኸካ ንጉስ ኢኻ የንግሰካ ነፍሰይ ናብ ኣምላኽ የማቑባ ኣዳወይ የልዕል ናባኻ ካብ መቐማጠይ ተግዚ ኣብ ቅድሚኻ ተደፊ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማቑባ ኣዳወይ የልዕል ናባኻ ካብ መቐማጠይ ተግዚ ኣብ ቅድሚኻ ተደፊ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ራይ ከመይ ሓዲርኩም ኩልኹም ከመይ ቀኒኹም ኣብዚ ዘለኹም መኾንኩም ብመራኸቢ ብዙሃን ትካታተሉ ዘለኹም ኣቦታት ኣዴታት ኣሕዋት ኣሓት ከመይ ሓዲርኩም ሰላም እግዚኣብሔር ኣብዚ ዘለኹሞ ንዓኻትኩም ይኹን ዝማሬና ዝማሬ መላእኽቲ ተቐበለ እግዚኣብሔር ኣምላኽና ይቀበለልና ነቦና ኣቦይ መርጌታ ድማ ቃለ ህይወት የስምዓልና ሰሚዕና ኣብ ክንዲ ሓደ 30 60 ሚእቲ ሰናይ ፍረ ክንፈሪ ድማ እግዚኣብሔር ይሓግዘና ናይ ብሓቂ እቲ ኣቦና ክምህሩና ዝፀንሑ ዓብዪ ህድኣት ኮነ ደስ እብል እቲ ቃል ልዕሊ እዚ ግዜ እዚ ድማ ህድኣት እንደልየሉ ግዜ ዋላ ሓደ የለን ዓለም ብሕማም ኮረና ዓለም ብተፈላለየ ነገር ከም ሓንቲ ገዛ ኮይና ህድኣት ስኢና ትህወኸሉ ትናወፀሉ ዘላ ግዜ እሞ ከምቲ ማዕበል
مس حيلهم أبت بحر دما عب هدئات زجبرة أملاخنا لو مدما نعلم هدئات يهبلنا بفلاي دما نحنا كم هزبي أبقر بيتنا زي كونا زلو تحوي هزبنا أبكتما خلو بمسائل هدئات سئنو خمزلو نريئو نسمعو زلنا يوم أما እግዚአብሔር ከህዳአልና እግዚአብሔር ከቁርራልና እግዚአብሔር ድማ ሰላም ከበና ነቲ ዓብ ህዳአት ዝገበረ እግዚአብሔር አምላኽና ህዳአትካ ንደልለና ሰላምካ ንደሊ አለና ድማ ክንብሎ ይግባአና እግዚአብሔር አምላኽና ቀደም ጥራሕ አይኮነን ይህድእ ነሩ حجون يهد ايو عابي هدات كونه سبت مال تاريخ مسقبره لومي ايدق منيو زيابيهر قنات مال قبر لوم قبر نزل علم دما زقبر املاخي مو عابي هدات كونه اتاقال من حزا نيمان نسقام ندحريت نقدميت تتأمتنا لومي انري له هدات النسمعنا هدأت قال ولا حدا يلن أب علم أما نعلم كله እግዚአብሔር አምላኽና አብ ህድአት ከገብረላ ንህዝብና ንጎራብትና ድማ አብ ህድአት ከገብረልና ለምንታይ ክንገብር ገባአና ክንጽሊ ይገባአና እተናቦና ዝጠቆስልና ጥቅሲ እተማ 430 ዓመት አባርነት ዝነበሩ እስራኤላውያን እግዚአብሔር ንሙሴ ልኢኹ ካብ ኢድ ግብፃውያን ምሰውጾም ኣብቲ ባሕሪ ብቅድሚኦም ምፀንሖም ምስኦም ጫቕ ኢሎም ሙሴ ግን እንታይ ኢልዎም ኣብ ዘፀአት 14:13 እዞም ሎሚ ትርእይዎም ዘለኹም ግብፃውያን ንዘለዓለም ኣይትርእይዎም ኢኹም እሞ እንታይ በሉ ህድእ በሉ ኢልዎም እዚ እንሰምዖ ዘለና ኩሉ ሕማቕ ነገር ድማ ድሕሪ ደጊም ኣይትርእይዎን ኢኹም ምእንቲ እግዚኣብሔር ኢሉ ከህድአልና ንእግዚኣብሔር ክንልምን ግባአና ኣብታ መዝሙር ዳዊት ኣቦና መዝሙር 46 ፍቕዲ 10 ንኹናት ሲ መወዳእታ ይገብረሉ ምስ በለ ቅፅል ኣቢሉ ድማ እንታይ ኢሉ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ለምኮ ዘስተብህል ይጠፊኡ ንርኢ ኣለና ዕውራት ኮይና ንሰማዕ ኣለና ፀማማት ኮይና ልብለና ግና ደንቂርና ኣሎና እሞ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ዓቢ ህድኣት ኮነ እግዚኣብሔር ህድኣት ይግበረልና እዚ ንሰምዖ ዘለና የቁረረልና يأخلكم دما يبلنا كسو سعيرو كسو تسعيري كونن هدأت كمس هدأت كاب أملاخيو صباحكم مرد الله صباحكم داس حدن كنرئينا جن كالئنا نعلل زلنا لومي جن كالئنا نزارب زلنا لومي مجزي أبيهر كهدألنا عب هدأت كونه زبلنا يتسفقل أبونا مهيرو من أممو كم قالوا أملاخنا دما يقبرلنا آمين تم كلهم ببقزيو أبرحقن أبقربان كونكم بأكال إنا متعهم بشاك بإيميل إنا لأكم بأونلاين إنا خفلكم دما ገንዘብኩም ንመድሃኒ ዓለም ትህብዎ ዘለኹም እግዚአብሔር ኣብዚሑ ይሃብኩም ኣብ ዓንደ ወርቁ ይጽሓፈልኩም በዚ ግዜ ኮረናስ ዝዓብ ገዛ ሕጅኩም ሲ እንታይ ትገብሩ ኣለኹም ኢሎም ብዙሓት ብደገ ሽገሪኦም
كل جزية جنا حنت قال لهنا تقالنا أنت يا مدهاني ألم هابتاميو إنا نبل مخنياتو دخائيو أي نبلون إنا مدهاني ألم هابتام سلزخونا دما زيابيهر أيحفرنان زيابيهر مزفتنا يساقرنا اللمو أبب بيتكم كونكم ولاكو أقرنا تيمسس صباحكم كودون دينا تبيتا كريستيان زخفل اللوو تبيتا كريستيان دما وصاء اللوو إلكم ككم عقمكم تلقخو زلخم كابتك زي أبيهر ذهبكم زي أبيهر أبزي نعدما نتعنا أب سماي دما نصدقي نمنقس السماي يقصر لكم أبت زي حلف سماوي منقس دما يصحف لكم زي حليفو نبرلنا نعللو دما أبت حدش بيت كلنا نمسقانا نعملخو ننسحا نقربان نمزمور دما زي أبيهر أب حصير جزية كأخ خبرنا دما سناي فقادو يخنلنا سلخلو زي أبيهر أملاخنا مسقانا يبصحيو حونا دكتورة حبريتها اللومو حبريتها مسودة بصلوت كن عصينا كبرن مسقانا نأملاخ يخون سلام كما يحضركم كما يكنيكم لعول እግዚአብሔር ዝተመስገነ ይኹን ኣብዚ ሰሙን እዚ ኣብ ኦንላይን ታሽ ምደበልኩምና ሓንቲ ሓፍትና ናይ 20 ኢላ 100 ቅርሺ ሓደ ሁና ናይ ዓመታዊ ናይ ኣባልነት ኢሉ 600 ቅርሺ ሓንቲ ሓፍትና ሞባይላ 70 ቅርሺ 10 ኢላ ሶሪ 10 ኢላ 70 ቅርሺ ሓደ ስድራ ብዘል ዝመፀና ናይ موبايلهم ناي أبالنا تيلهم شديشة 250 قرشي حانت حفتنا 20 إلى 600 قرشي هذا حونا ناي ورحاو كفليتيلو 5 قرشي تغلالا كل تشحن 7 أب كابزون بأكل ببوستان كأدمتنا حانتي حفتنا عندنا قدست دنجل مريم حداد سين محصنكي الله ندك إرترا كاب أف دجوج زلوا أبجزهم ملاسلنا نسمعتنا تقبل يوم مس ودخي نهزبنا حلولنا سلامكم مهرتكم فنولنا نديتات أيتم بعيان نسمعتات أيترسعيهم قدوس ميكائيلك ملاختي نمحصنك ندك إرترا كاب كل ما أخلهم كله نخلهم أبوج زدفهم زلوا يعبلهم بتصلتك بحدقتك أيتقاد فنايلا موبايلا 100 قرشي هباتنا لحفتنا كحد حونا ناي موبايلو 100 قرشي حانتي ناي محبر تصفى ناي جروب حموشت ديم 4 مثلني 4 دين هيوتا 4 ناي ازي قرص زغبر اوز نبرا ناي دن جروب زينكا شحن 100 حجي لما انت مزينا حدا حونا ناي كلتا عامت ورحاوي كفليت 900 قرشي ناي مسرحي ناي سايد ووك ويك ابزي بز صرغيا ازي حماق زنبره ريخمو تخونو حجي تمحايشو زلو نعو زواصو حواتنا خالو ابوها 500 قرشي طغلالا شحن 400 قرشي حنت اده لو مستقبلا زلو ناي موبايلان 300 قرشي حنتي كابزوم لو مستقبلو سدرا 100 قرشي موبا كابزن لومي زفتحو زلو سدرا 300 قرشي موبا قال عزيز مزلو سوني سولوس تعامتاوي ناي هياب سولوس زبهاليو افايبر كواسا يدلكم الله سدينا لكم لنا نخلو شير كنقبرو بستخالنا متن بزحا سبات انت تخافلنا
ናይ ዓመታዊ ክፍሊትና ድዩ መብፅዓ ዘለና ድዩ ዝኾነ ንቤተክርስትያን ሞባእ ንኸፍሎ ድዩ እታ ሰዓት 8 ሶሉስ እንተጌርናያ ዕፅፊ ኮይና ትመፅእ ማለት እዩ ሰዓት 8 ሓደ ደቂቕ እንተሓሊፋ ዳርጋ 7 ሚልዮን እዮም ዝህቡና ሙሉእ ዓለም ኣብ ዓለም ከዓ ዳርጋ 7 ቢልዮን ሰብ እዩ ዘሎ ኩሉ ዝጫረቶ ቀልጢፍና እንተጌርናዮ ብዙሓት ሰባት ከዓ ብሓንሳብ እንተጌርና ንመድሃኒ ዓለም ዕፅፊ ኮይኑ መፆ ማለት እዩ እሞ ኩላትና ብዝከኣለና ናትና ጌርናስ ካልኦት ከዓ ተዳልዮም ንክገብሩ ልክ ሰዓት 8 ንግሆ እንተጌርናዮ እቲ ሞባእ ንህቦ ዕፅፊ ኮይኑ ንመድሃኒ ዓለም መፅእ እቲ ኩሉ ንገብሮ ኩሉ ሲ ዕፅፊ ኮይኑ ዝመፅእ እሞ ን10 ሰባት እንተሂበ ኣነስ ተሰዲደስ 10 ዕፅፊ ኮይኑ ንመድሃኒ ዓለም መፅእ ኣሎ እሞ እዚ ብጣዕሚ ሓጋዝ እዩ ዝሓለፈ 2 ዓመታት ዳርጋ 190,000 እዩ ኣታዊ ኮይኑ ብዝተፈላለየ መገዲ ማለት እዩ ገሊኡ ንሞባእ ገሊኡ መብፅዓ ዝነበሮ ናይ ዓመታዊ ናይ ገዛ መስርሒ ናይ ኩሉ ዝኾነ ሲ ብኡ ገይሩ ይመፅዩ ዳርጋ 190,000 ቶታል መፅዩ ግን ካብኡ ከዓ ኦፍ ኮርስ ዝተመለሰውን ኣሎ ማለት እዩ እሞ ኣብዚኣ እንታይ እቲ ዝሕግዝ ኣብ ክልቲኡ ዓመት ግን ዝረኸብናዮ ካብ ፌስቡክ ጠቕላላ 9,000 ድዩ ገለ ዝኸውን ማለት እዩ ክንዲ እቲ 190,000 ዘውፅአ ወዲ ቤተክርስትያን ሲ ዝረኸብናዮ ካብ ፌስቡክ ግን 9,000 ቢካዝ እቶም ካልኦት ቀድሙና ስለ ደለው ማለት እዩ እሞ ኣብዚኣ ኩላትና ንተሓጋገዝ ቀልጢፍና እንተጌርናዮ ኣብታ ሰዓታ ተዳሊና ፀኒሕና ሸዓ እንተጠዊዕናያ ቀዲምና እንተጌርናዮ እውን ኣይሕሰበልናን እዩ 7:59 ሰከንድ እንተእትያ ኣይትሰርሕን እያ ስለዚ ልክ ኣብታ ሰዓት 8 እንተኮይና ግን ምስቲ ዓለም ዝማቐሎ ዘሎ ንማቐል ማለት እዩ እሞ ኣምላኽ ይሓግዘና ሰናይ ሰንበት ይግበረልና ይቐኒየለይ أو دحر الشاهي دحر مستود خابزي الشاهي أبتا أفدق قربوا لنا يوم كم زابزي أزلنا تسرعنا يزلنا رحقتنا عند حلنا عند توزينا تي كما تزخ النجارات كله إن كلا خلوينا مو أب أون تحبابرنا يا أنا اللي سوري خلي فاكم أباش أدنو أرستكمو ቅድመ እግዚአብሔር አምላኬነ በደገብሩ ካህን ከመ ይባርክሙ ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ብኽብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻዮም በጃ ዝኾንካዮም ቤተክርስትያን ክሓልዋ ነገስታትን መኳንንትን ካህናትን ምእመናንን ንቅዱስ ህዝብን ንፅህዘብን معقبت كون تبع هاي بتخرسيان كحلوا بزق قدس بيت كريستيان زياد متاهم زتاكبكم من زقبكم من زصلهم من قدس قد بلعهم كبر دم خاصتهم بفتة مزفتة حاتيات تكبركم من سقوس ملكوت من دم ودم حق زرعة يسوع كريستوس ودك زيابير تعوت ود مريم دنقل بدنقلنا أهلنا نتهت بدنقلنا سقاحتهم تبز حل في محاركم بزمت هاي حلهم بافون منفس قدس كما سرحت تفتحكم يوم محرنا كريستوس بالعصر تقولت يوم محرنا كريستوس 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 إذا حل في محاركم بزمت هاي حلهم بافون منفس قدس كما سرحت تفتحكم من تقدسنا مريم محرنا كريستوس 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 من تقدسنا مريم محرنا كريستوس من تقدسنا مريم محرنا كريستوس من تقدسنا مريم محرنا كريستوس يا بهر يا هالو
ምስላ ኩልክሙ እግዚአብሔር ባሮቱ ይባርከና ዘተቀበልና ያስጉን ደመን ሕገት ሐጃዝና ኩሉ ኃይል ሰላም መስረት ዘተናበና ምሕረት መለት በረከት ምስክድስጋና አሁና ተበለና ካብ ኩሉ ኹባር አልሐና ካብ ኩሉ ኹባር ዘጸጋ ተንበለና ቅዱስ ስጉን ክብር ደመና ብረኺው ጸጋ ነሳይነ ወተረከብነ ኢየሱስ ክርስቶስ ያገግዮና ቅዱሳነ ተካዘ መንፈስ ቅዱስ በሰላም ምምፃና ናብዚ ቅዱስ ቦታ ካብ ሰላም ዝግበርካ ጎይታና ናብ ቤትና ምእታውና ድማ ሰላም እንግበረልና ኦ ጎይታ ኣብ ርሑቕና ኣብ ቀረባና ኣብ ዘዘለና ኮይና ናባኻ ንንቃዓደር ዘለና ድማ ጸሎት ባሮትካ ሰብኡትን ኣንስትን ክትቅበል እግዚአብሔር ኣምላኽና ንልምነካ ኣለና ኦ ጎይታ ንስኻ ማእኸልና ኩን እሞ ነቲ ኩሉ ዝህቡኸና ዘሎ ማዕበልካ ከተህዳልና ድማ ኦ ጎይታ ንኩሕኩሓካ ኣለና ኩሕኩሑ ክትረኽቡ ለምን ክወሃበኩም ድለይ ክትረኽቡ ኢልካልና ኢኻ እሞ ኦ ጎይታ ብዛት ሰዓት ሰላም ንደሊ ኣለና ኩናት ክጠፍኣልና ንብዓት ክድረስ እግዚአብሔር ኣምላኽና ሞት መንእሰያትን ዕሸላትን ከብቅዕ እግዚአብሔር ኣምላኽ ንልምነካ ኣለና ብቅድሚትን ብድሕሪትን ብውሽጥን ብደገን እግዚአብሔር ኣምላኽና ሞትና በዚሑ ሓዘንና መሪሩ እሞ እግዚአብሔር ኣምላኽ ወሰመረትካ ክትዕወልና ንዛዚኻ ከተፍሰልና ንልምነካ ኣለና ወእግዚአብሔር ኣምላኽና እወ ካባና ሪሕቕካ ናባኻ ከይንጥምት ናባኻ ብርሃን ከይኮነልና ንሕና እውን እግዚአብሔር ኣምላኽና ኣብ ምፍልላይን ኣብ ሓሶትን ኣብ ምውንጃልን ኣብ ምክሳስን ነንሕድሕድና ፀሓይ ዓሪብና እሞ እግዚአብሔር ኣምላኽና እዚ ካብ ልብና ክወፅእ እዚ ካብ ውሽጥና ክርሕቕ እግዚአብሔር ብርሃንካ ከተብርሃልና ንልምነካ ኣለና እንሆ ንዓፅደሎና ፍሪኡ ሞትን ጥፍኣትን ይድዓመፅቲ እግዚአብሔር ኣምላኽና ናባና ክዋጠጡ ከለዉ ንሕና ድማ ብዝጠቅምን ዘይጠቅምን ክንፈላለየ ከንቱ ኮይና ተሪፍና ኣለና እሞ እዚ ኣቕለኩም ክትብለና ንልምነካ ኣለና ኦ ጎይታ ከምቶም ባሮትካ ምስ ብልማን ኣዴና ቅድስት ድንግል ማርያም ተለመነና ንብዓት ኣዴና ድረስ ዝበለቶ እግዚአብሔር ኣምላኽና እወ ስለቲ ቅዱስ ስምካ ኢልካ ስለቲ መሓሪ ባህሪኻ ኢልካ ብምሕረትካ ጠምተና እምበር ንሕናስ ጎደሎ እምነት እግዚአብሔር ኣምላኽና ክፍኣት ግብሪ ኢና እሞ ናብ ግብሪ ሓጢኣት ናይትጠምት እግዚአብሔር ኣምላኽና ወሰመረትካ ክዓወልና ኢድ ዓመፅ ተሓዘልና ስለ ህዝቦምን ስለ ሃገሮም ኢሎም በጃነ ዝሓለፉ ኣሕዋትናን ሓትናን ኣየታትናን ደሞም ክትሪ እግዚአብሔር ኣምላኽና ብመስዋእቶም ሰላም ክትገብረልና ብሰናይ ጉርብትና ምስ ኣሕዋትና ብሰላም ክንነብር እምበር ዘለኣለም ኣብ ሂትወት ክንነብር ኣይትሕደገና እግዚአብሔር ኣምላኽና ኦ ጎይታ በረኸት ኣዴና ቅድስት ድንግል ማርያም ረድኤት ናይ ቅዱስ ሚካኤልን ኣይትፈለየና እግዚአብሔር ኣምላኽና መላእኽትኻ መላእኽቲ ምሕረት ኣብ ዙርያና ስፍር እግዚአብሔር ኣምላኽና እቲ ድኻ እቲ ድኹም ዝፀዋዓካ ከም ዝረዳእኻዮ ሕጂ እውን እግዚአብሔር ኣምላኽና ካብ ኩሉ ትዕቢትና ወዲቕና ካብ ኩሉ ትምክሕትና ወዲቕና ናባኻ ናብ ኩሉ ንትኽእል ኣምላኽ ንልምነካ ኣለና ረድኤትካ ፍስሰልና እቶም ዝሓመሙ ፈውሶም ዝደኸሙ በርታዕዮም ፋሒሎም ዘለዉ ኣክቦም ተጨኒቖም ዘለዉ ፈቐዱ ኺናትን ብህውከትን ዝሃድሙ ዘለዉ ድማ ፅላልካ ውድቐሎም ወቂስኻ ህያው ኣምላኽ ኢኻ እሞ እግዚአብሔር ኣምላኽና ኣብ ምድርና ብዙሕ መከራን ብዙሕ ስቃይን ብዙሕ ክፍኣን ኣሎ እሞ እግዚአብሔር ኣምላኽ ፈውስኻ ክዓወልና ፈውስኻ ክዓወልና ፈውስኻ ክዓወልና እግዚአብሔር ኣምላኽና ስለዝሞቱ ነብሳት ገብረ እግዚአብሔር ሃብተ ማርያም ተክለ ሃይማኖት ወለተ ሚካኤል ተወልደ መድህን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና እንትን ሐዋርያ ዝማርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕ ከለና ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ዝበደሉና በደሎም ክዝሓፈደልና በሰናብዛና ሕደገልና ካብ ክፉ ኣድሕነና እምበር ፈተና ኣይተእትወና ኢለን ክብርን ንዘለኣለም ናትካ እዩ አሜን።
وأتينا وأوزت يا دنجل مريم مريم من أقول قدوس قبل جبريل الملا ملاك سلام سلام لك لك كلهم لهم دنجل ناخي دنجل سجاها دنجل يا دنجل ديزابير صوت بيتا سراوي سلام لك لهم سقيقا بنس برخي برمحل تنكم برخي وملت تصقى يا بير مساغي وفستي دسبلكي تياتنا زرينا نفت ودخي يسوع كريستوس من انتانا محرت لمن لنا امين أبا بارك الناس أبارك